يلا حبيبتي. ኦኬ፣ ክወግሕ እዩ። ክቡር ጋሻና ኣለኻ ዶ? ክደውለልኪ እየ ሓንሳብ፣ ክደውለልኪ እየ ሓንሳብ። ፅንሒ ን5 ደቂቕ። እሺ ሓቢብቲ። ኦኬ፣ ያ ክደውለልኪ። ኦኬ፣ ክቡር፣ ኦኬ፣ ሕራይ። እስከ ማይክ ፈትና፣ መደብና ከይኣተና ከለና ማይክ ፈትና ሞኒ። መርሓባ ኩልኩም። ይስማዕ ኣሎ፣ ይስማዕ ዶ ኣሎ ድምፂ? እወ፣ ስምዕኻ። Thank you። ከመይ ሓዲርካ? እግዚኣብሔር ይመስገን። ከመይ ሓዲርኩም? ገርም፣ ገርም፣ ገርም። ጽቡቕትላ፣ ንጽርትላ። ሕራይ ስጋብ ኣብ መደብና ንኣቱ፣ ማይክ ተወርደልና ኻ። ናይ ሎማዓንቲ ፍልይ ዝበለ መደብ ክኸውን እዩ ማለት እዩ። ከምቲ ብቐድሚ ሕጂ ብትግርኛ ጥራይ መእተዊ ንገብረሉ ነርና። ካብ ሎሚ እኒኦ ግን ምስቶም ኣሕዋትና ናይ ድላለት ህሌና ተሓዋዊስና ጽቡቕ ስራሕ ንክንሰርሕ ብዓረብን ብትግርኛን ጌርና ክንጅምሮ ኢና መደብና ካብ ሎሚ እኒኦ። ስለዚ ሓይሊ መንእሰይን ማሕሙድ ድራርን ኢድኩም ሓፍ ተበልኩም ጽቡቕ ነይሩ። ከምኡ እውን ስኒትና ተዳሊኻ እንድሕር ኣለኻ ኮይንካ ስኒትና መርሓባ፣ መርሓባ ዶክተር። ሕራይ ስኒትና እንድሕር ተዳሊኻ ኣለኻ ኮይንካ ከዓ መደብና ክንኣቱ። Thank you። ኣበይ ኣኔልና ምናልባት እንተሰሊጠና ከራር ዓዋተ ነእትዎ ንኸውን ኣብ ፍርቂ ምናልባት ማለት እዩ፣ ንድውለሉ ኣለና እንተሰሊጡ ማለት እዩ። ሰራዊት ሓርነት ንብደሎ ምቕነ። ኦኬ፣ ሓይሊ መንእሰይ ናባኻ መጀመርታ፣ ድሕሬኻ ሓውኻ ማሕሙድ፣ ክልቴኹም መእተዊ ንኽትገብሩ ብኽብሪ መድረኽ ክዕድመኩም። እስማዕ ኣለኹ ደ ገዛና? እስማዕ ኣለኹ? ሰምዑኒ ጸኒሕኩም? ኦኬ፣ ሕራይ፣ ናባኹም መድረኽ። ቀዳምነት ሓይሊ መንእሰይ ክፈቶ፣ ድሕሬኻ ማሕሙድ ክኣቱ እዩ። ናባኻ መድረኽ ክቡር ሓው። ታንኪዩ፣ ታንኪዩ፣ ሕድሪ ጀጋኑና። እስማዕ ኩሉ ተስፋ ገብር ክቡራት ተኸታተልትና። ታንኪዩ። ካብ ሎሚ ንኔው፣ ኣይ ሆፕ ምስ መሓመድ ጣሃ፣ ምስ መሓመድ ድራር፣ ብቋንቋ ትግርኛን ቋንቋ ዓረብን ዝተኻኣለና መደባትና ከነሰኒ ኢና። ታንኪዩ። ሕጂ እውን ደጊመ፣ መስከረም 1 ሓድነትና። ናይ ሎሚ ጋሻና ምስቲ ናይ ምምስራት ብረታዊ ቃልሲ ሰውራ ኤርትራ ዝተኣሳሰር፣ ናይ መስከረም ቅንያት እውን ይኣቱ እውን ስለ ዘሎ፣ ናይ ሎሚ ጋሻና ገዲም ተጋዳላይ ተስፋይ ተኽለ ኮይኑ፣ እቲ ሒዝዎ መጺኡ ዘሎ ኣርእስቲ እውን ብዝያዳ ነዚ ሓድሽ ወለዶ፣ እንታይ እዩ መስከረም 1 ክበሃል ከሎ ኣብ ልቢ ኤርትራውያን ናይ ቀረባን ርሑቕን ዕላማታት 1 መስከረም እንታይ ነይሩ ዝብል ኣርእስቲ፣ ብስፍሕ ዝበለ ኣብዚ ሰሚናር እዚ ዕሙቕ ኣቢሉ ክወስደና እዩ። ናብ 61 ተመሊሱ ማለት እዩ። ንሕና እውን ሎማዓንቲ እቲ ሰውራና እኮ ተበጊሱ ነይሩ እዩ። ነታ ምትኳስ እታ ቀዳመይቲ ፈላመይቲ ጥይት ናይ ክልተ ሰለስተ መዓልቲ ምቅራባት ዝካየደሉ ዝነበረ ህሞት ኢና እውን ዘለና። ኣይ ቲንክ፣ እዚ ዕለት እዚ ኦልሬዲ ካብ ካይሮ ተበጊሱ ብፖርት ሱዳን ገይሩ ብከሰላ ገይሩ ንሜዳ ኤርትራ ዝኣትወሉ ዝነበረ ዕለታት ናይ ሰውራ ኤርትራ እዩ እሞ፣ ንክቡር ጋሻና ኣቶ ተስፋይ ተኽለ ገዲም ተጋዳላይ፣ ነዚ ናይ ሎሚ መድረኽ ቅድሚ ምእታውካ፣ ብሕጽር ዝበለ ምስ ነብስኻ ነዚ ሓድሽ ወለዶ ኣላሊኻ ናብቲ ሒዝካዮ ዘለኻ ኣርእስቲ፣ ናይ ቀረባን ርሑቕን ዕላማታት 1 መስከረም እንታይ ነይሩ ንዝብል ከተሰጋግረና፣ ብድሕሪ እንቋዕ ደሓን መጻእካ ናይ ዓረብ ቋንቋ ክትቅበለና መደብ። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን እንቋዕ ደሓን መጻእካ ክቡር ጋሻና ተጋዳላይ ተስፋይ ተኽለ። لو مسموح፣ ኣኺ ሙሓመድ ድራር፣ መድረኽ ንሓውና ሙሓመድ ድራር ክገድፈሉ። هلا هلا شباب، مسموع أنا؟ مسموع واحد. السلام ورحمة الله تعالى والسيدات. حديثنا اليوم عن ثورة لم تكلف الكثير من التكاليف المادية. كل ما قامت به هذه الثورة هي عبارة عن ثلاثة بندقيات و300 بير إثيوبي. ومن كان خلف هذه الثورة هم شباب قد آمنوا بحق الشعب والمواطن عليهم، لم يبالوا ولو لساعة من إقحام نفسهم في تيار بركان الغضب، ولم يمنعهم الخوف من مواجهة المستعمر، وكانت تمثل قيمة حياتهم إعادة كرامة المواطن وهيبة الوطن فقط، ولهذا علينا أن نفتخر بهم، ومن الطبيعي والمفترض، ومن المفترض أن يفخر كل شعب بأبطاله الذين دفعوا أرواحهم من إبقاء الوطن، ولهذا نحن نفتخر اليوم بأننا أبناء وأحفاد مناضلي ثورة سبتمبر المجيدة. نفتخر اليوم بسبب نجاح هذه الثورة التي أسست لنا وطنا يسعنا جميعا بكل مكونات الشعب الأريتري. ثورة سبتمبر المجيدة لم تبخل علينا بالوطن، وقد أسست لنا أرضا وشعبا نتباهى به بين الأمم. أيها السيدات والسادة، قد يختلف الكثيرون في نجاحات هذه الثورة، ولكننا قد نتفق بأننا بسبب هذه الثورة قد أصبح لنا وطنا وفخرا عظيما لنا أننا أريتريون. اليوم سنتحدث عن أهداف هذه الثورة وأهدافها حول الحاضر والمستقبل، وهل حققت هذه الثورة، ثورة فتح سبتمبر العظيمة والمجيدة، المطالب المرجوة؟ هذه الثورة هي ثورة سبتمبر المجيدة، ولكم المايك، إذا أخطأت فمن الشيطان، وإن أصبت فمن الرحمن. وأتمنى لكم أمسية سعيدة مع المناضلين، وشكرا شباب. المايك فري شباب. شكرا، شكرا መሓመድ ድራር። ማይክ ንክቡር ጋሻና ገዲም ተጋዳላይ ተኽላይ፣ ሶሪ፣ ተስፋይ ተኽለ፣ ንተስፋይ ተኽለ መድረኽ ንዓኹም ክንገድፈልኩም፣ እታ ማይክ ንዓኹም ክቡር ጋሻና። ድምፂ ከመይ ይስማዕ ኣለኹ? ድምፂ ሓደ ሓደ ግበሩለይ። ኦኬ፣ ራይት። ብመጀመርያ ንክቡራት ኣመሓደርትን ኣካየድትን መደብ ሕድሪ ጀጋኑ በዚ መደብ እዚ ገይሩ ህዝብናን ዜጋናን ሕድሕዱ ክራኸብን ኣብ ሃገራዊ ጉዳያቱ ሓሳብ ንሓሳብ ብምልውዋጥ ሓደ ናይ ሓባር ኤርትራዊ ተረድኦ ንምምጻእ እተበርክትዎ ዘለኹም ዓቢ እጃም ተራን ከመስግን ይፈቱ። ንዓይ እውን ከም ጋሻኹም ጌርኩም ዝዓደምኩምኒ ኣዝየ የመስግን። ብዛዕባ መንነተይ ምልላይ ቅድሚ ሕጂ ተዓዲመ ስለ ዝገለጽኩዎ ተደላይነት ዘሎ እኳ ኣይመስለንን፣ ግን ነቲ ኣመሓደርቲ ሕድሪ ጀጋኑና ከኽብር ስለ ዝግብኣኒ፣ መንነተይ ተስፋይ ተኽለ ደበሳይ ይበሃል። ኣብ ሔቦ፣ ወረዳ ጽንዓ ደግለ፣ ኣውራጃ ኣከለጉዛይ፣ ሃገረ ኤርትራ ተወሊደ። ድሕሪኡ ኣብ ትምህርቲ ኣብ ዓደይ ኣብ ሰገነይቲ ከምኡውን ኣብ ደቀምሓረ ተማሂረ። ኣብ 1974 መጨረሻ ናብ ተጋድሎ ሓርነት ኤርትራ ተሰሊፈ። ኣብ ተጋድሎ ሓርነት ኤርትራ ከዓ ክሳብ መጨረሻ ናብ እቲ ዝነበረ ውግእ ሕድሕድ ቃልሰይ ቀጺለ። ካብ ኮረኮን ተሃዳይ ዝተባህለ ቦታ ናብ ጋሽ ብምምላስ እውን ቃልሲ ንምቕጻል ዝኣትዉ ኣብ ጋሽ እውን ነይረ። ብድሕሪኡ ናብ ሱዳን ቀጺለ ከዓ ናብ ሃገር ኣሜሪካ ኣብ ከተማ ሳንዲያጎ ብስደት መጽየ ክሳብ ሕጂ ከዓ ይነብር ኣለኹ። ቃልሰይ ከዓ ካብ መጀመርያ ክሳብ ሕጂ ከም ኣባል ተጋድሎ ሓርነት ኤርትራ ሰውራዊ ባይቶ፣ ከም ኣባል ሰልፊ ህዝቢ ኤርትራ፣ ከም ኣባል ሰልፊ ዲሞክራሲ ህዝቢ ኤርትራ፣ ኣብ መጨረሻ ከዓ ከም ኣባል ህዝባዊ ምንቅስቃስ ንፍትሒ ኮይነ ተቃሊሰ። ጌና ከዓ ኣካል ናይቲ ቃልሲ ኮይነ ይቕጽል ኣለኹ። ክሳብ ኤርትራ ህዝበይን ሃገረይን ዝዕወት ከዓ ዓቕመይ ዘፍቅዶ ኣብቲ ጉዕዞ ኣለኹ። እዚ ይመስል እቲ መንነተይ። በዚ ኣጋጣሚ ናብ ቀንዲ ጉዳይ ክኣቱ፣ በዚ ኣጋጣሚ ንመላእ ተቃላሳይ ህዝብና እንቋዕ ናብ መበል 58 ዓመት ዝኽሪ ልደት ብረታዊ ተጋድሎና ኣብጽሓካ ብምባል፣ ነቶም ፈለማ ኤርትራዊ ሃገራዊ ክብርን ሰብኣዊ መሰላትን ንምርግጋጽ ፖለቲካዊ ቃልሲ ኣብ ምክያድ ህይወቶም ዝበጀውን ነቶም ኣብ ጉዕዞ ብረታዊ ተጋድሎና ዝፈትውዋ ህይወቶም ከይበቐቑ ዝወፈዩ መላእ ጀጋኑ ስዉኣት ሓርበኛታት ኤርትራ ሞገስን ዝኽርን ይኹኖም። ነቲ ንብዓት ህዝብና ርእዩ፣ ጸሎት ምህለላን ልማኖን ናይ ህዝብና ሰሚዑ፣ ደቁ ንኽዕወቱ ትብዓትን ድፍረትን ዝሃበ ጽላልን ሃገርናን ህዝብናን ዝኾነ እግዚኣብሔር ኣምላኽ ከኣ ስሙ ይባረኽ። ክቡራት ደቂ ሃገረይ፣ ደቂ ህዝበይ፣ በዚ ኣጋጣሚ ተጠቒመ ኣዝዩ ምቑን ልዑልን ሃገራዊ ሰላምታይ ተቐበሉ። ናብ ቀንዲ ኣርእስተይ ቅድሚ ምእታው ግን፣ ብዛዕባ ተበግሶ 1 መስከረም ብረታዊ ተጋድሎ ህዝቢ ኤርትራን ታሪኻዊ ናይ ጅግንነት ውዕሎታቱ ብዝተፈላለዩ ኤርትራውያን ብኣካል ዝተሳተፍዎን ዝተሳተፍኦን ደቂ ሃገር ዝተገልጸ ስለ ዝኾነ ኣብ ዝርዝር ኣይኣቱን እየ። ጅግንነት፣ ትብዓት፣ ቆራጽነት ናይ ሓደ ጉዕዞ ኣካል እኳ እንተኾነ፣ ከፊላዊ እጃም ዘመልክት ደኣ እምበር ምሉእ ስእሊ ናይቲ ዕላማ ዘነጽር ኣይኮነን። ስለዚ ሎሚ ኣብቲ ዝተፈጸመ ሃገራዊ ናይ ጅግንነት ሓርበኛነትና ዘተኮረ ዘይኮነስ፣ ምስ ህሉው ኩነታትና ዝተኣሳሰር፣ ኣብቲ ከም ህዝቢ ከነረጋግጾ ዝግብኣና ቀንዲ ስትራተጂካዊ ዕላማታትና ዘተኮረ ዘለኒ ሓሳብን ሚዛንን ከካፍል እየ። ንሱ ስለ ዝኾነ፣ ኣብቲ ተዋሂቡ ዘሎ ኣርእስቲ ርሑቕን ዓላማ መስከረም እንታይ ነበረ፣ ሸቶኡ ኸ ወቕዒ ዶ ኣይወቕዐን ብዝብል ኣርእስቲ ዝተዋህብዎ። ምስዚ ብምትእስሳር ከኣ ንናይ ኤርትራ ሃገራዊ ኣመጻጽኣን መሰረትን ብምቁንጻብ፣ ምስ ናይ ጥንቲ ታሪኻት ብምድብላቕ፣ ንኤርትራዊ ሃገራዊ መንነትና ከህስሱ ፖለቲካዊ ወፈራ ኣብዚ እዋን እዚ ዘካይዱ ስለ ዘለዉ፣ ምስዚ ኣርእስቲ እዚ ከኣ ቀጥታዊ ምትእስሳር ስለ ዘለዎ ተንኪፈዮ ክሓልፍ እየ። ደቂ ሃገር፣ መታን መሰረት መታን ክህልወና፣ ንታሪኽና መሰረት እንተዘይሃልይዎ፣ እቲ መወዳእቱ እውን ኩሉ ስእልን መልክዑ ስለ ዘይፍለጥ፣ ካብቲ መጀመርያ ታሪኽና ዝመጾ ናብ ብረታዊ ተጋድሎ ከዓ ዝተሰጋገሮ መስርሕ መድረኽ ኣተሓሒዘ ከቕርቦ እየ። ድሕሪ መግዛእቲ ጣልያን ካብ ኤርትራ ተሳዒሩ ናይ እንግሊዝ ምምሕዳር ምትክኡ፣ ጉዳይ ኤርትራ እንታይ ይኹን ብዝብል ኣብ መጋብያ ዓለምን ኣብ ውሽጢ ሃገርን ሓያል ፖለቲካውን ዲፕሎማስያውን ዝተሓላለኸ ወጥርታት ሒዙ እዩ መጺኡ። መንግስቲ ሃፀይ ሃይለ ስላሴ ንኤርትራን ንሶማልያን ንዓየን ዝግብኣ ዝብል ሞገት ፖለቲካውን ዲፕሎማስያውን ጥርዓናት ኣቕሪቡ እኳ እንተነበረ፣ ንጉዳይ ሶማል ብዝምልከት ገለ ሃገራት ኣዕራብ ኣትሪረን ድሕሪ ምቅዋም፣ ሶማላውያን እውን ሓድነቶም ኣጽኒዖም ብሓደ ብትሪ ስለ ዝመከትዎ፣ ፖለቲካዊ ሃይለ ስላሴ ኣብ ሶማል ፈጺሙ ባይታ ክረክብ ኣይከኣለን። ሶማላውያን ከኣ ሳላ ሓድነቶም ኣትሪሮም ከም ሓደ ሰብ ኮይኑ ደው ዝበሉ፣ ነጻነታ ዝጨበጠት ልኡላዊት ሶማልያ ክምስርቱ በቕዑ። ኣብ ጉዳይ ኤርትራ ብዝምልከት ግን፣ እቶም ሽዑ ዝነበሩ ናይ ፖለቲካ ተዋሳእቲ ኣቦታትና ናይ ኣረዳድኣን ሚዛንን ፖለቲካዊ ፍልልያትን ስለ ዝመዝገቡ፣ ገሊኦም ንምሉእ ነጻነት ሃገር ኤርትራ፣ ገሊኦም ከኣ ኣንድነት ምስ ኢትዮጵያ ብዝብል ተኸፋፈሉ። ኢትዮጵያ ነዚ ሃጓፍ እዚ ከም ዓቢ ዕድል መኽሰብን ተጠቒማ፣ ሃጸያዊ ፖለቲካ ኣብ ውሽጢ ሕብረተሰብ ኤርትራ ንምዝራእ መንጠሪ ባይታ ረኸበት። ነቲ ፍልልያት መታን ክጋፋሕ ከኣ ኡፍ ኢላ ብምጉህሃር፣ ኣሽሓት ብር ኣፍሲሳ፣ ንፖለቲካኣ ዝዝርግሑ ኤርትራውያን ኮራኹር ዓሲባ ኣበርቲዓ ተንቀሳቐሰት። ፍልልያት ኣቦታትና ንኢትዮጵያ ኣብ ውሽጢ ኤርትራ ባይታ ምርካባ ጥራሕ ዘይኮነስ፣ ኣብቲ ጉዳይ ኤርትራ እንታይ ይኹን ኢሉ ዝዝቲ ዝነበረ መጋቢያ ሕቡራት መንግስታት ዓለም እውን እንተኾነ፣ ኣሉታዊ ጽልዋ ብምሕዳር፣ ኣክሊሉ ሃብተወልዲ ዝመርሖም ተወከልቲ ኢትዮጵያ ንህዝቢ ኤርትራ ናብ ኣዲ ኢትዮጵያ ከጽንበር ባዕሉ ይህውኸና ኣሎ እናበሉ ኣበርቲዖም ክሽቅጥሉን ዲፕሎማስያዊ መኽሰባት ክረኽብሉን ተጓየዩ። ፖለቲከኛታት ኤርትራ ዝነበሮም ዓሚቕ ፍልልያትን ናብ ህዝቦም ዘእተውዎም ቃላትን ንፖለቲካ ሃፀይ ሃይለ ስላሴ ዕድል ሂቡ ጥራሕ ዘይኮነስ፣ ነቲ ብኣሜሪካ ዝምራሕ ንኢትዮጵያ ከዓ ዝድግፍ መርገጻት ሃገራት ዝነበሮ ኣንጻር ነጻነታዊ ረብሓታት ህዝቢ ኤርትራ ክሕዝ እውን ኣተባብዖ። ሓድነትን ጥምረትን ዘይብሉ ህዝቢ ወትሩ ተሃሳይን ተጎዳእን ስለ ዝኾነ ከዓ ናብቲ ህዝብና ከይፈተወ ዝተቐበሎ ኣሜሪካ ከዓ ዘቕረበቶ ውሳኔ 390 ቪ ዝፍለጥ ንኤርትራ ምስ ኢትዮጵያ ዝቁረን ውዕል ፌደሬሽን ንክድምደም ግድነት ኮይኑ መፀ። ክቡራት ደቂ ሃገር፣ ሎሚ እውን ካብ ዝሕሉፍ ኤርትራውያን ኣባሓጎታትና ክንመሃረሉ ዝግባአና ጉዳይ እንተልዩ ምክፍፋልን ስኒት ምስኣንን ስእነት ሓድነትን ተዋሂድካ ብምፅዋር ዘይምኻድን በብመድረኹ ተደጋጊሙ እንዳመፀ የሳቀየናን ከም ህዝብን ሃገር እውን ይሃስየናን የኽስረናን ከም ዘሎ ብሩህ እዩ። ኩልና ከዓ ንፈልጦ ኢና። ድኽመትካን ጉድለትካን ንባዕሉ እቲ ቀዳማይ ፀላኢ እዩ። ሰኣን ፍልልያትካ ኣፅቢብካ ሓድነትካ ምትራር ነፃነት ኮነ ሓርነት ከም ዘስእነካን እቲ ናይ ኣቦታትና ጉዕዞ ርእሱ ዝኸኣለ ብቑዕ ኣብነታዊ ኣስተምህሮ እዩ። እሞ ኸ ንሕና እቶም ናይ ሎሚ ህልዋት ወለዶ ሓድነት መሰረታውን ክሳብ ክንደይ ቀንድን ኣገዳስን ምዃኑ ካብ ናይ ኣቦታትና ተመክሮ ተማሂርናሉ ዶ ኾን ንኸውን ወይስ ጌና ኣይተረዳኣና? ናብ ቀንዲ ጉዳይና ክንምለስ፣ ኤርትራ ንውሽጣዊ ጉዳያታ ክተመሓድር ከም ርእሳ ዝኸኣለት ኣካል ኣውቶኖሞስ ዩኒት ኮይና ናታ ባንዴራን ባይቶ ፓርላማን ክህልዋ ዘፍቅድ ውዕል ፌደሬሽን ስርዓት ሃይለ ስላሴ ፈጺሙ ንኤርትራ ከይወሓጠ ምንባር ድቃስን ዕረፍትን ኣይሃቦን። ውዒሉ ሓዲሩ ጉዳይ ኤርትራ ንስርዓቱ ዘኽትም መርዛም ከኒና ኮይኑ ከይፈተወ ውሒጥዎ ከም ዝዓርፍ ሃይለ ስላሴ ከቶ ኣይተገንዘቦን። ንውዕሊ ፌደሬሽን በብቑሩብ እንዳቆርመመ ንሰማያዊት ኣውሊዕ ዝሕላገታ ኤርትራውያን ከዓ ዝሕበኑላ ሰንደቅ ዓላማኦም ኣውሪዱ መንግስታዊ ባይቶኦም ብምፍራሱ ከዓ ኤርትራውያን ኣዝዮም ቀሓሩን ጉሃዩን። ውዕሊ ፌደሬሽን ዝግሃስ ሕቡራት መንግስታት ሓላፍነት ይወስድ ዝብል ትፅቢት ኤርትራውያን ከዓ ዓለም ፀማም እዝኒ ስለ ዝሃበቶም ሮማይ ዝብል ተስፋ ቁርፀትን ጸልማትን ኮኖም። ደጊም ምስ ንጉስ ዘለዎ ዓባይ ኢትዮጵያ ከመይ ጌርካ ይከኣል ኣይከኣልን ዝብል ዳርጋ መብዛሕትኡ ህዝብና ኣብ መደምደምታ ከዓ በፅሐ። እንተኾነ ግን ገለ ውሑዳት ተባዓት ደቂ ሃገር ይከኣል እምበር ከመይ ዘይከኣል ዝብል ሃገራዊ ኒሕ ልቦም ዘንደዶም ተንስኡ። ኣብ 1958 ዓመተ ምህረት ከዓ ምንቅስቃስ ሓርነት ኤርትራ ማለት ማሕበር ሸውዓተ እንብሎ ሓረካ ብዝብል ውሽጣዊ ፖለቲካዊ ውደባ ኣካይዶም ዳርጋ ንኩሉ ኣካላት ሕብረተሰብ ኤርትራ ዝለኸየ ስርዕ ፈጢሮም ጸረ ጎበጣዊ ግሰት ኢትዮጵያ ተቃውሞኦም ጀመሩ። ማሕበር ሸውዓተ ወይ ከዓ ምንቅስቃስ ሓርነት ኤርትራ ሓረካ ነፃነት ኤርትራ ንምዕቋብ ኣብ ምውዳብን ምልዓልን ዘበርከቶ እጃምን ኣበርክቶን ኣዝዩ ዓብይን ከይጠቐስካዮ ምሕላፍን ዘይከኣል ፍጹም ከዓ ክርስሳዕ ዘይግብኦ እዩ። ከም መቐጸልታ ሓረካ ኮይኑ ዝመፀ ከዓ ብረታዊ ተጋድሎ ዝኣወጀ ውድብ ተጋድሎ ሓርነት ኤርትራ ነበረ። ብ1 መስከረም 1961 ጅግና ሓርበኛ ስዉእ ሓምድ እድሪስ ዓወተ ቀዳማይ ንነፃነትን ሓርነትን እትበስር ማሕታ ጥይት ኣብ ጎቦታት ኣዳል ዝተባሃለ ተኮሰ። ብውሑዳት ሰባትን ሸውዓተ ጓንዴ ኣፈድስቲ ዝበሃል ድሑር ብረት ዝዓጥቁ ተጋደልቲ ከዓ ብረታዊ ተጋድሎ ህዝቢ ኤርትራ ኣበሰሩ። ብረታዊ ተጋድሎና ዋላ እኳ ኣብ ምዕራባዊ ቆላ መታሕት ይጀመር እምበር ሙሉእ ኤርትራ ብልቡ ደጊፍዎ እዩ። ንኣብነት ካብቲ ሽዑ ኣብ ከበሳ ዝድረስ ዝነበረ ደርፊ ወዲ ዓወተ ህንቋዓሰይ ተዓወተ ህንቋዓሰይ ዝብል ናቱ ብቑዕ መረዳእታ እዩ። ጸላእቲ ህዝቢ ኤርትራ ይኹን ገለገለ ዕምቆት ታሪኻዊ ሓበሬታ ዝጎድሎም ውሑዳት ኤርትራውያን ግን ንምጅማር ብረታዊ ተጋድሎና ንምቁንጻብ ዘይመልክዑ ከዓ ንምሃብ ከም ናይ እስላማዊ ምንቅስቃስ ጥራሕ ኣምሲሎም ብምቕራብ ከቆናጽብዎ ዘይረኣዩ ኣይኮነን። ኢትዮጵያ እውን ብኸምኡ ከቕርብዎ ዓላምኦም እዩ። ስርዓት ሃይለ ስላሴ እውን ንህዝብና መታን ክኸፋፍል ኣንጊሁ ሃ ክብል ብኡ እዩ ጀሚርዎ። ደቁ እውን ክቕጽልዎ እዮም። እቶም ፍልጠትን ሓበሬታ ዝጎድሎም ኤርትራውያን ግና ናብቲ ክቡር ሓቂ ተመሊሶም ንታሪኾምን ታሪኽ ኣቦታቶምን ክዕቅቡ ግዴታ ከም ዘለዎም ነገንዝቦም። ብታሪኹ ዘይኮርዕ ብታሪኽ ጎረቤቱ ክሕበን ከዓ ፍጹም ዘይከኣል እዩ። ዕላማ ባሕቲ መስከረም እቲ ናይ ቀረባ ቀዳማይ ዕላምኡ ንሓይልታት መግዛእቲ ኢትዮጵያ ፀራሪግካ ሙሉእ መሬት ኤርትራ ነፃ ኣውፂእካ ነፃነት ምእዋጅ ዝብል ነበረ። እቲ ካልኣይን ናይ ርሑቕ ዕላምኡ ከዓ ሰብ ብሰብ ምዝመዛን ጭቆናን ዘይብላ ካብ ህዝቢ ናብ ህዝቢ ብህዝቢ ዝብል መርሆ እትምራሕ ሓፋሽ ህዝቢ ብድምፂ ነፃ ምርጭኡ ዘደይቦን ዘውርዶን ዲሞክራሲያዊ መንግስቲ ዝትከለላ ልዕላውነት ናይ ሰብ ወጊድካ ልዕላውነት ቅዋምን ግዝኣትን ሕግን ዝረጋገፀላ ዜጋታታ ደቂ ሃገር ተፅዕኖ ዘይብሉ ናይ ስነ ኣእምሮውን መንፈሳውን ዕግበቶም ቅሳን ረኺቦም ፍረ ነፃነት ብምስትምቓር ህይወቶምን ህይወት መጻኢ ደቆምን ንምህናፅ ዘኽእሎም ምቹእ ሃገራዊ ባይታ ዝፍጠረላ ኤርትራ ንምህናፅን ንምርግጋፅን ዘጠቓለለ ነበረ። ብሕፅር ዝበለ መግለፂ እቲ ቀዳማይ ሸቶ ንሓይልታት በዓል ፀሪግካ መሬትካ ነፃ ምውፃእ ዝብል ብ1961 ብውድብ ተጋድሎ ሓርነት ኤርትራ ተኣዊጁ ዝጀመረን ዝተፋረቐን ብውድብ ህዝባዊ ግንባር ሓርነት ኤርትራ ከዓ ዝቐፀለ ብሰፍ ዘይብል ኣዝዩ መሪር ከቢድ መስዋእትን ስንክልናን ናይ ሸሓት ጀጋኑ ደቂ ኤርትራ ኣብ 24 ግንቦት 1991 ብዓወት ተፈፂሙ ሸትኡ ከዓ ወቕዒ እዩ። በዚ ኣጋጣሚ መበል 58 ዓመት ልደት ብረታዊ ተጋድሎና ብምግባር ነቲ ዓይንን እዝንን ኮይኑ ዝሓብሓበ ሕሉቡን ንፁሁን ጥሪቱን ጉልበቱን ኣበርኪቱ ንሰውርኡ ሓንጊሩ ዝዕወተ መላእ ሓፋሽ ህዝቢ ኤርትራ ክብርን ምስጋናን ይብፅሓዩ። ንኹሎም በጃ ህዝቦምን ሃገሮምን ንእስነት ህይወቶም ከይበቐቑ ዝሃቡ ተጋደልቲ፣ ንመላእ ሓርበኛታት ስውኣትን ስንኩላትን ሰውራና ዝኾኑ ደቂ መላእ ህዝቢ ኤርትራ ከዓ ዝኽርን ምስጋናን ይብፅሓዮም። ታሪኾም ከዓ ወትሩ ነባሪ እዩ። ደቂ ህዝበይ፣ መሬት ኤርትራ ድሕሪ 30 ዓመታት መሪር ጎንፂ እኩብ ድምር ናይቲ ካብ 1961 ክሳብ 1991 ዝተኻየደ ናይ ኩሎም ተቓለስቲ ሓይልታት ኤርትራ ኣስተዋፅኦ መሬት ሃገርና ካብ ኣራግፅ ሓይልታት ባዕዳዊ ኢትዮጵያ። ኦኬ፣ ወዲቓቶ ኣላ ሓንሳ ጋሻና፣ ክቡር ጋሻና ድምፂ ወዲቓቶ ከይትህሉ፣ ኮምፒውተር ኣውፂኣቶ ኣላ መስለኒ ከማን። ተዘይተጋገ ኮምፒውተር ኣውፂኣቶ ኣላ። ስማዕ ኣለኹ ደኣ ኣነ፣ መንደኽለ ስማዕ ኣለኹ፣ ኮምፒውተር ኣውፂኣቶ ከይትህሉ ጋሻና ሓንሳ ክወግሕ ኣውፂኣቶ ፀኒሓ ጋሻና ኮምፒውተር። ኦኬ፣ ክቡር ጋሻና ተመሊስኩም ኣለኹም፣ ተመሊስኩም ኣለኹም፣ ኮምፒውተር ኣውፂኣትኩም ፀኒሓ። ኣውፂኣትን ኣለኹ ዶ ሕጂ? ሓደ ሓደ ሃቡኒ። ይቕረታ፣ ኣውፂኣትን ኮምፒውተር እወ። መሬት ኤርትራ ድሕሪ 30 ዓመት መሪር ብረታዊ ጎንፂ እኩብ ድምር ናይቲ ካብ 1961 ክሳብ 1991 ዝተኻየደ ናይ ኩሎም ተቓለስቲ ሓይልታት ኤርትራ ኣስተዋፅኦ መሬት ሃገርና ካብ ኣራግፅ ሓይልታት ባዕዳዊ ኢትዮጵያ ነፃ ወፂኡ እዩ። ናይቲ ፖለቲካዊ ጎስጓስን ውደባን ኣካይዱ ንህዝብና ዘለዓዓለ ምንቅስቃስ ሓርነት ኤርትራ ሓራካ፣ ናይቲ መሬት ብጸልማቱ ጀሚሩ ተሪር ሰረትን ተመክሮን ዘትሓዘ ጅግና ሰራዊት ሓርነት ኤርትራ፣ ናይቲ ክብህ ከይበለ ብሓያል መኸተን ግጥምያን ብዓወት ዝደምደሞ ጅግና ህዝባዊ ሰራዊት ሓርነት ኤርትራ፣ ተጋድሎ መላእ ህዝብና መሬት ኤርትራ ነጻ ኣውጺእዎ እዩ። ይኹን እምበር፣ መሬት ነጻነት ድሕሪ ምርጋጹ፣ ኤሪትራዊ ዜጋ ኣብታ ተስፋን ባህግን ዘንበረላ ዝተወልደላ ሃገሩ ዘይሓስቦ ድቦላ ኣወረዶ። ንፍረ ጻማ ተጋድሎ ህዝቢ ኤርትራ ጠቕሊሉ ዝዘመተ ብኢሳያስ ኣፈወርቂ ዝበሃል ግለሰብ ዝምራሕ ጉጅለ ክቱር ዓመፅን ደረቱ ከዓ ዝሓለፎ ንዕቀት ዝመልኦ ኣራግፅ እንዳተረግፀ ከዓ ንኽነብር ተፈርዶ። ብዙሓት ዲክታተራት ኣብ ፖለቲካዊ ስልጣኖም ጥራሕ ኣይትምፃዮም እምበር ዜጋታቶም ክመሃሩ፣ ዘበናዊ ትካላትን ኢንዳስትሪ ክሃንፁ፣ ብንግድን ርእሰ ማልን ዜጋኦም ንክዓቢ ዘፍቅዱ እዮም። እቲ ኣብ ኤርትራ ዝነገሰ ንኩሉ ዓምጢሩ ዓማጢሩ ዝገበተ ሕጊ ኣልቦ ስርዓት ግን መንግስቲ ድዩ ወይስ ዕስለ ሽፍታ እዩ ኢልካ ንምፍላዩ ዘፀግም፣ ንስርዓቱ እንታይ ዓይነት ሽም ኣውፂእካ ንክሰምዮ እውን ኣዝዩ ኣሸጋሪ ዝኣ ኮነ። ህዝቢ ኤርትራ ሓንጊሩ ብዘዕበዮም ደቅና ብዝበሎም እቶም ባዕዳውያን ገዛእትና እንብሎም ዝነበርና ዘይፈጸምዎ በዞም ሓራ መውፅኢ ተጋደልቲ ተባሂሎም ዝድነቑ ዝነበሩ ሎሚ ግን ናብ ጨካን ኣረሜን ዝተቐየሩ ነብሰ ገዳይ ወሪድዎ ዘሎ ኣደራዕን መዓትን ንዓለም ብዓለማ ዘስተንከረ ኣቤት እወ ክንደይ ኮን መስደመም እዩ። ቅድሚ ነፃነት ዝጎበዘ፣ ድሕሪኡ ከዓ ዝተወልደ መንእሰይ ወለዶና፣ ኣያታተይን ኣቦታተይን ከምኡውን ኣዴታተይን ዘምፁለይ ነፃነት ዋጋ መስዋእቶም ፍሬኣ ብምስትምቓር፣ ኣብ ውግእን ወረ ውግእን ዘይስምዓላ ሃገረይ ብሰላም ክነብር፣ መጻኢ ህይወተይ ከዓ ኣብ ትምህርትን ስራሕ ንግድን ምዕባሌን ዓለም ክዋፈርን ክነጥፍን እየ ኢሉ ተስፋን ባህግን ዝገብሮ ኩሉ በርዒኑ ሕልም ኮይኑ በነነ። መንእሰይ ኤርትራ ኣብ ክንዲ ርሳስን ጥራዝን ዝሓዘ ቦርሳ ተሰኪሙ ጎደና ፍልጠት ዝምርሽ፣ መንግስቲ ጣልማይ ኢሳያስ ቅድም ቀዳድም ሽፍትነታዊ ስልጣኑ መታን ከጽንዕ፣ ንህዝቢ ኣደንቂርካን ኣትኪኻን ምሓዝ ከም ቀንዲ መርህኡ ተተሓሓዞ። እታ ቀዳመይቲ ግዳይ ናቱ ቪክቲም ዝኾነት ከዓ ኤሪትራዊት ስድራ ቤት ነበረት። መንእሰያት ብዓዶምን ስድራ ቤቶምን ተሃኒጾም፣ ብልምድን ባህልን እምነትን ሃገሮም ተመልሚሎም ከይዓብዩ፣ ኣብቲ ጻዕዳ ናይ መንእሰይ ሓንጎል ኣእምሮን ንዲክታተርነቱ ዘገልግል ዝቀባበል ኣብ ዝበሎ ከዓ ዝኣቱ ተማእዛዚ ዝኾነ ወለዶ ንምፍራይ፣ ህግደፋዊ ፖለቲካ ሕጽቦ ዝካየደላ ሳዋ ትበሃል መደበር ጸልማት ምኽፋቱ ከዓ ናይ ኣጋጣሚ ኣይነበረን። እዛ መደበር ሕሰም እዚኣ ንመንእሰይ ወለዶ ደሞዝ ኣልቦ ባርያ ክኸውን እትለማመድ፣ ከም በቕሊ ዝግርሃላን ጭልቃዕ ኣዋልድ ደቂ ኤርትራ ዝሓስራላን ዝዕመጻላን መደበር ጸልማት እያ። ስለዚ እቲ ካልኣይ ቀንዲ ሰውራ 1 መስከረም ከም ካልኣይ ናይ ርሑቕ ዕላምኡ ክረጋግጾ ከም ዕላማ ዘቐመጦ ሓርነታዊ ሕቶ ተሓምሺሹ ጌና ኣይተዓወተን፣ ሸቶኡ ኸኣ ኣይወቕዐን። ክቡራት ደቂ ሃገር፣ እሞ ኸ ደኣ ድሕሪ እዚ ኩሉ መስዋእትን ስንክልናን ንባዕዲ ብትብዓት ጸሪግና ከነብቅዕ፣ ንሓርነታዊ ዴሞክራሲያዊ መሰልና ጨፊቑ ዝሓዘ ናትኩም እየ ዝብል ብተግባሩ ኸኣ ናትናን ከኣ ዘይመስል ብሓደ ውልቀ ሰብ ዝውነን መርዛም ተናኻሲ ተመን ዝኾነ ስርዓት ብኸመይ ንግጠሞ? እንታይ ከይገበር? እቲ ዘገርምን ዘስደምምን ተኹላ ኢሳያስ ብልቡ ዝኣምኖ ዋላ ሓደ ኤርትራዊ ፈጺሙ የብሉን። ስለዚ እቶም ሎሚ ደገፍቱ ኢና ዝብሉ ኣሕዋትና ኤርትራውያን እንተኾነ ከሎ ጌና እንተሓሉ ይሕሾም እዮም እብል፣ ይሕሾም እብል። ላም ፍርቃ ኣይትሰብሕ ፍርቃ ኣይትዓብር ከም ዝተባህለ፣ ሃገር ብምሉኣ ፈውሲ ረኺባ እንተዘይሓውያ፣ ነቲ ቃንዛ ገሊኡ ውሒጥዎ ዘጽቀጠ፣ ገሊኡ ኸዓ ዓው ኢሉ ድምፁ ኣልዒሉ ዝተፍኦ እንተዘይኮይኑ፣ ሃገር ብሃገራ ውሽጣዊ ቅሳነትን ሰላምን ፍጹም ከቶ ኣይረኸበትን። ንግበር ንዝብል ነጥቢ፣ ከም ህዝቢ ኣብ ጉዳይ ሃገርካ ሓደ ዝተቐራረበ ሓሳብ ክህልወካ ምጽዓር፣ ካብ ህልኽን ቂምን ምስሓብን ዝፈጥር ዕንክሊል ምውጻእ እዩ። ከምኡ እውን ፍልልያትካ ኣጻቢብካ ብሓድነት ደው ምባል ክሳብ ክንደይ ኣገዳሲ ምዃኑ ካብቲ ናይ ኣቦሓጎታትና ታሪኽ ክንመሃር ይግባእ። ጸላኢኻ ሓያል ዝኸውን ብምፍልላይካ እዩ። ብሓድነትካ ጥርናፌኻን ንጸላኢኻ ብቐሊሉ ተዳኽሞ፣ ዕላማ ሸቶኻ ኸዓ ብዘይ ጥርጥር ትወቅዕ። ድሕሪ ውድቀቱ ዘሎ መድረኽ ከኣ ቅልጡፍ ዝተዋሃደ ናይ ልምዓትን ምህናጽን ጎደና ተካይድ፣ ዝኸሰርካዮ ብዝሰለጠን ብዝተዋሃደን ከኣ ትትክእ። ነቶም ሓዲጎምኻ ዘሎ ኣከባቢኻ ዘሎ ሕብረተሰብ ከኣ ምዕብልንኦም ከኣ ተርክብ። ስለዚ ናይ ሎሚ ምውሃድናን ምጥርናፍናን ጥራሕ ጻር መላኸ ስርዓት ዝምልከት ዝተሓጽረን ዘይኮነስ፣ ንጽባሕ ድሕሪ ውድቀቱ እውን እንተኾነ ዘገልግለና ፍቱን መሳርያና እዩ። ከምቲ ኣቐዲምና ዝረኣናዮ፣ ድሕሪ ጣልያን ምስዓሩ ነጻነትና ቀደም ምስተን ካልኦት ሃገራት ኣፍሪቃ ተቐቢልና ዘይምዕዋትና ኸኣ፣ ኢትዮጵያ ሓያል ስለ ዝነበረት ጥራሕ ኣይኮነትን። ወይ ከምቲ እንብሎ፣ ኣሜሪካ ንጥቕማ ክትብል ብፈደሬሽን ከም ንቑረን ገይራትና እንብሎ እውን ጥራሕ ዝተሓጽረ ኣይኮነን። የግዳስ ንኤርትራ ኩሉ ከጥቅዓ ዝኽእል ናብ ሰጣሕ ጎልጎል ከኣ ቃልዕ ዝደርበያ፣ ከምቲ ገረብ ብሓኽላ ትጠፍእ ዝተባህለ ፍልልያትን ዘይምስማዕን ናይ ኣቦታትና ቀዳማይ ጠንቂ መዘዝን እዩ ዝብል ሙሉእ እምነት እዩ ዘለኒ። ሕጂ እውን ኣብቲ እንታይ ገበር ኢልና ሕድሕድና ኣብ እንላዘበሉ ግዜ፣ ኢሳያስ ከም ልቡ ኣገላቢጡ ዝረግጸናን ዘሽካዕለናን ዘሎ ሓያልን ተባዕን ስለ ዝኾነ ዘይኮነስ፣ ንሕና ደቂ ኤርትራ ተኸፋፊልና፣ ገሌና ጸወርቱ፣ ገሌና ኸኣ ተቃወምቱ ብምዃን ነብስና ከፋፊልናን ገዛዚዕናን ስለ ዝበቐልና ጥራሕ እዩ። ካልእ ምስጢር የብሉን። ስለዚ ኤርትራ ካብ ድቃስና ተበራቢርና ደገፍቲ ዶ ተቃወምቲ እናበልና ብናይ ትማሊ ቂም በቐልን እንዳልዓልና ካብ ሕድሕድ ምክሳስን ምውንጃልን ወፂና ብገበታ መብፅዓት ዝተዓሸናዮ መድረኻት ገምጊምና ሕድገት ሕድሕድ ብምግባር ንሃገርናን ህዝብናን ንኸነድሕን ክንብገስን ብተግባር ከዓ ክንዕጠቕ ይግብኣና። ሎሚ ኢኻ ግዜኡ። ነቲ ተጀሚሩ ዘሎ ናይ ይኣክል ህዝባዊ ማዕበል ከይዝሕል ዝያዳ ከዓ ክሓንን ነፍሲ ወከፍ ኤርትራዊ በታ ዘላቶ ዓቕሚ ኢድ ክፅምብር ሃገራዊ ግዴታ ኣለዎ። ጉድለት ምስ ዝህልዎ ኣሪምካ ምሕያሉ ደኣ እምበር ምዕንቃፉ ንረብሓና ንረብሓ ለውጥን ዘርብሕ ፍጹም ኣይኮነን። ነተን ዝጠራነፋ ዘለዋ ብሓድነት ኣብ ሓደ እናተጠርነፋ ዝመጻ ዘለዋ ፖለቲካዊ ሓይልታት፣ ውድባት፣ ሰልፍታት እውን እንተኾነ ምትብባዕ፣ ጉድለት እንተለወን ከ ኣሪምካ ንቕድሚት ምድፍአን እዩ። ምውቃሰን ምኽሳሰን ጥራሕ ክንሕጸር ኣይግባኣልና። ኣብ ውሽጢ 28 ዓመታት ሕድሕድና ክንጠራጠርን ምትእምማንና ከም ደቂ ሃገር ክንስእንን ንሱ ከዓ ብዘይ ስኽፍታ ከም ልቡ ተዛንዩ ንክረግጸና ኢሳያስ ዘይቀበሮ ፈንጂ ፍጹም የልቦን። ንድሑር ሕብረተሰባዊ ስምዒታት ህዝቢ ኤርትራ እንዳተኳተኾ ብወገን፣ ብዓሌት፣ ብኣውራጃ፣ ብሃይማኖት ኣረሳሲኖም ሓዊ ዝዘርኡ ኣብ ኩሉ ሶሻል ሚድያታት ማለት ኣብ ዩቱብ፣ ኣብ ፓልቶክ፣ ኣብ ፌስቡክ ወዘተ ዘዋፈሮም ኣሽሓት ወይጦታት ኣዋፊሩ ከም ዘሎ ከዓ ክንግንዘብ ይግባኣና። ስለዚ ኤርትራ እቲ ኩሉ ኣብ ሶሻል ሚድያ ዝዝርጋሕን ዝፀሓፍን ካብ መንን መንን ምዃኑ ከየረጋገጸ ሕድሕድካ ከይትባላዕ ሓደራ። ሓደ ብዝፀሓፎ ንኩሉ ኣጠቓሊልካ ጃምላዊ ፍርዲ ኣብ ልዕሊ ዓሌት፣ ኣብ ልዕሊ ወገን፣ ኣብ ልዕሊ ኣውራጃ፣ ኣብ ልዕሊ ሃይማኖት ከይትህብ ምጥንቃቕ የድሊ። ናብቲ ዋና መልእኽቲ ዝኾነ ግለሰብ ጥራሕ ንንጹሃት ደቂ ብጃምላዊ ፍርድኻ ሓደራ ከይተቕሕር። ኢሳያስ ዝቐርቦ ፈታዊ ዝርሕቆ ጸላኢ የብሉን። እኳ ደኣ ወትሩ ብቐረብኡ ዝኾኑ ፈተውቱን ሓንገርቱን እዩ ዝጅምር። ስለዚ ወዲ ኤርትራ ልብም፣ ኤርትራ ኸኣ ልብም እዩ። ካብዚ ቀጺሉ ኣብዚ መድረኽ እዚ ንህልውና ኤርትራ ሃገራዊ ልኡላውነትን መንነትን ዝናጽል ናይ ቀደም ጥንታዊ ታሪኽ እናኣዳባለቐ ዝሕባእ ምንቅስቃሳት ካብ ጎረባብትና ይኹን ካብ ገለ ታሪኽ ኣመጻጽኣ ሃገሮም ሰኣን ምፍላጥ ዝተደናገሩ ገለ ገለ ኤርትራውያን ንምርድኦም ገለ ኢለ ክሓልፍ ኣፍቅዱለይ። ገለ ገለ ናይ ታሪኽ ምሁራት ኢና በሃልቲ ኢትዮጵያውያን ብሓፈሻ፣ ተጋሩ ኸኣ ብፍላይ ነቲ መላእ ሃገራት ኣፍሪቃ እንኮላይ ኤርትራን ኢትዮጵያን ሒዘንኦ ዝመጻ ዘበናዊ ሃገራዊ መልክዕ ዕሽሽማት ኣሕዋት ኢና፣ ሓደ ኢና ብዝብል ምስምስ ናይ ቀደም ናይ ጥንቲ ታሪኽ ብምድብላቕ ስውር ኣጀንዳኦም ከካይዱ ንርእን ንዕዘብን ስለ ዘለና እዩ። ታሪኽ ኣመጻጽኣ ሃገራት ኣፍሪቃ ከምተን ካልኦት ዓበይቲ ሃገራት ደረጃ ብደረጃ ባህርያዊ ምዕብልንኡ ሓልዩ ዝመጸ ኣይኮነን። ማለት ብጊላነት፣ መስፍንነት፣ ርእሰማልነት ሓሊፉ ናይ ሓባር ቋንቋ፣ ናይ ሓባር ባህሊ፣ ናይ ሓባር ዕዳጋ ኣረጋጊጹ ዝመጸ ኣይኮነን። ንሃገራት ኣፍሪቃ ነዚ ባህርያዊ ደረጃ ምዕባሌታት ሒዘን መታን ከይዓብያ ኣብ መንጎ ምዕብልነን ዝኾለፎን ዝዓንቀፎን ከኣ እቲ ናይ ኤውሮጳዊ ገዛእቲ ሓይልታት ንኣፍሪቃ መቓቒልካ ምሓዝ ነበረ። ኣየናይ ዓሌት ምስ ኣየናይ ዓሌት ይዛመድ ይተኣሳሰር ብዘየገድስ ንረብሓታቶም ብዘገልግል ኣገባብ ብምስኣል ነዚ ሎሚ ኣፍሪቃ ብሙሉእ ሒዛቶ ዘላ እንኮላይ ንሕናን ኢትዮጵያን ዓለም ለኻዊ ሕንጻጻት ዶባትን ጂኦግራፊያዊ ቅርጻን መልክዕን ሒዙ ከኣ ወጸ። ናይ ሎሚ ኤርትራ ኮነ ናይ ሎሚ ኢትዮጵያ ከኣ ከምተን ኩለን ሃገራት ኣፍሪቃ ብማዕረ ኣብ ሓደ ውሱን ክፍለ ዘመን እየን ነዚ ሕጂ ሒዘንኦ ዘለዋ ርእሱ ዝኸኣለ ናይ ዘመናዊ ሃገርነት መልክዕን ቅርጽን ሒዘን ዝወጻ። ኩላተን ሃገራት ኣፍሪቃ ኣብ ዶባተን ምስ ዝርከቡ ኣህዛብ ናይ ዓሌትን ዘርእን ሃይማኖትን ባህልን ዝምድናን ምትእስሳር ኣለዎ። ይኹን እምበር እቲ ታሪኻዊ ዝምድናታቶምን ደማዊ ምትእስሳሮምን ኣብ ቦትኡ ኮይኑ ብንዓይ ትመስል ንዓኻ ይመስል ዝብል ክዋጠጡን ክሰሓሓቡን ኣይረኣናን። ኢትዮጵያውያን ግን ነዚ ሓቂ እዚ ዘይወሓጥ ክኒና ኮይንዎም ኣብቲ ናይ ቀደም ጥንቲ ቅድሚ ዘመናዊ ሃገርነት ምምስራት ኣብ ኣፍሪቃ ዝነበረ መዋእል ተመሊሶም ንደማውን ናይ ዘርእን ታሪኻዊ ምትእስሳር ምስምስ ተጠቒሞም ንሃገራዊ ህልውና ልኡላዊት ኤርትራ ካብ ምጽባእ ዓዲ ኣይወዓሉን። ንሕና ከም ኤርትራውያን መጠን ምስ ኩለን ከቢበናና ዘለዋ ሃገራት፣ ምስ ኢትዮጵያ ኮነ ሱዳን፣ ከምኡውን ጅቡቲ ዘለና ናይ ዘርእን ሃይማኖትን ባህልን ታሪኻዊ ምትእስሳራት ኣብ ቦትኡ ኮይኑ ነኽብሮ። ይኹን እምበር ብዋጋ ልኡላውነትና ኮነ ብዋጋ ኤርትራዊ ሃገራዊ መንነትና ንጎረባብትና መታን ክጥዕም ንምስርሖ ናይ ጽውጽዋይ ኣጀንዳ የብልናን። ንሰናይ ሕውነታዊ ጉርብትና ነናትና ኣኽቢርና ብሰላም ተኸባቢርናን ተዋሂድናን ኣብዚ ዞባ እዚ ኣብነት ሰላምን ቅሳነትን ክከውን ግን ወትሩ ከም ኤርትራውያን ቅሩባት ኢና። ሃገራት ኣፍሪቃ ነዚ ጠንቅታት እዚ ኣንጊሀን ብምግንዛብ ውድብ ሓድነት ኣፍሪቃ ብ1963 ኣብ ካይሮ ዝተገብረ መስራቲ ዋዕሉ ዝበጽሖ ስምምዕ ነቲ ኤውሮጳውያን ገዛእቲ ዝገበርዎ ዶባትን ክልላትን ከም ዘለዎ ክወርስዎ ከይትንክፍዎ እዮም ተሰማሚዖም። ሓንቲ ካብቶም ፈረምቲ ኸኣ ኢትዮጵያ እያ ነይራ። ንዝወደቐ ኦምሲ ምሳር በዝሖ ከም ዝተባህለ ግን ሎሚ ኤርትራን ህዝባን ወሪድዎም ዘሎ ኣደራዕ ሃገራዊ መንነታዊ ኒሕ ዘይብሉ ናይ ኤርትራን ኤርትራውያንን ሓልዮትን ድሕነትን ዘይስምዖ ኢሳያስ ኣፈወርቂ ዝበሃል ግለሰብ ዝመርሖ ጉጅለ ስለ ዝተመልከ መስክነይቲ ኤርትራ ህዝባን ኩሉ ዝጠቅምን ዘይጠቅምን ፋሱን ዘብልሓላ ኮይና እያ ዘላ። ገለ ገለ ካብ መንእሰያት ኤርትራ እውን ንታሪኽ ኣመጻጽኣ ዘበናዊ ሃገርነት ኣብ ኣፍሪቃ ብግቡእ ኣመጻጽኡ ዘትሕዞም ስለ ዝሰኣኑ ኣብ ዕዳጋ ዘዝረኸብዎ ናይ ነበረያ ነበረ ታሪኽ ለለቒሞም ተተርኢሶም ብገለ ልሂቃን ፖለቲካ ኢና ዝብሉን ተጋሩ ከምኡውን ከም በዓል ዳዊት ገዝግሄር ዝተባህሉ ሃብታማት ኮራኹር ዝኾንዎም ኤርትራውያን ሃሰስ ካብ ምባል ኣይተቖጠቡን። እዚ ንሰናይ ጉርብትና ዝጻባእ ንኢትዮጵያ ብዓባያ ንተጋሩ ከኣ ብፍላይ ንኸገልግል ኮንካ ኣብ መቐለ ዝምስራሕ ዘሎ ኣኼባታት ህዝቢ ኤርትራ ብጽሞና ይከታተሎ እዩ። ብናይ ቀደም ጥንቲ ታሪኻዊ ዝምድናን ምትእስሳርን ናይ ዓሌትን ኣምጺእካ ነቲ ኣብ መበል 19 ክፍለ ዘመን ንመላእ ኣፍሪቃ ዝቐረጸ ዓለም ለኻዊ ዶባትን ህልውና ርእሰን ዝኸኣላ ሃገራትን ምጽባእን ምጽራርን ንሰላምን ጸጥታን ናይ ቀርኒ ኣፍሪቃ ጥራሕ ዘይኮነስ ንመላእ ኣፍሪቃ ዝህድድ ባርዕ እዩ ዝኣጉድ። ብርግጽ ንመላእ ህዝቢ ትግራይ ሕሜታ ኣይነሰክሞን። ናይ ፖለቲካዊ ሓይልታቱን ምሁራቱን ግና ናብ መንገዲ ሰላምን ጉርብትናዊ ሕውነትን ዝእንፍት መንገዲ ኣተሓሳስባን ክሕዙ ምኽሪ ክህቦም ነተሓሳስብ። በዚ ኣጋጣሚ ከዓ ንክቡር ህዝቢ ትግራይ መፀዋዕታና ነቕርበሉ። ስለዚ ከም ኤርትራውያን መጠን እቲ ቀንዲ ዘገድሰና ነቲ ምስ ኩሉ ሃገራት ኣፍሪቃ ብማዕረ ዝተቐበልናዮ ዓለም ለኻዊ ዶባት ምኽባርን ሃገራዊ ልኡላውነትናን ኤርትራዊ መንነትናን ክብርናን ምዕቃብ ደኣ እምበር እቲ ቀደም ጥንቲ መን ምስ መን ዓሌታዊ ዝምድና ምትእስሳር ኣለዎ ዝብል ናይ መጨረሻ ኣጀንዳና እዩ። ኩሉ ጸገም ጸረ ህልውና ኤርትራ ውሳታት ዝመጽእ ዘሎ ቀደም ይኹን ሎሚ ኸኣ ካብታ ብሸነኽ ደቡብና እትርከብ ዘላ ኢትዮጵያ ጥራሕ እዩ። ንሕና ከም ኤርትራውያን ምስ ህዝቢ ኢትዮጵያ ብሓፈሻ ምስ ህዝቢ ትግራይ ከኣ ብፍላይ ምንም ጽልኢ የብልናን። እቲ ናይ ጥንቲ ናይ ዘርእን ባህልን ሃይማኖትን ታሪኻዊ ምትእስሳራት ከኣ ኣብ ቦትኡ ኮይኑ ነኽብሮ። ንህልውና ሃገራዊ ልኡላውነትን መንነትን ናይ ሕድሕድና ዘይደፍር ዘይጻባእ ኣህዛብና ብሰናይ ሕውነትን በብናቶም ተኸባቢሮምን ተኣሳሲሮምን ክኸዱ ግን ልዕሊ ኩሉ ኢና እንብህጎ። ከም ኤርትራውያን ከኣ ወትሩ ክንቃለሰሉ ኢና። ስለዚ ነቲ ሎሚ ኣዳልየዮ ዘለኹ ሓተታ ወይ ከኣ ን1 መስከረም ብምምልካት እዚ እዩ ዝመስል። ኣብ መገዲ ግን ሕድሕድና ብምልዛብ ነቲ ዝጎደለና ወይ ክንገብሮ ዝኽእል ከኣ ብምርዳእ ክንቅጽሎ ኢና። ስለዚ ኣብዚ ወዲኤ ኣለኹ። የቐንየለይ። ኦኬ፣ እስማዕ ኣለኹ ዶ ኣነ? እስማዕ ኣለኹ ዶ? ሓድነትና ኣለኺ፣ ትስምዒ ኣለኺ። ኦኬ፣ እሞ በዚ መናሰባ እዚ ከራር ዓዋተ ምሳና ሰላም ክብለና ስለ ዝደሊ ዘሎ፣ ከምቲ እውን እንተተዳለኹም ጽቡቕ ነይሩ። እስማዕ እንድሕር ኣሎ። ከራር ሰላም በሎ። السلام عليكم. ትሰምዑ ኣለኹም? ያ واصل. مايك حيسك، مايك اندسايد يا محمود درار، ممكن تمسكوا المايك تتفاهم معاهم. أيوة، السلام عليكم. إن شاء الله يكون صوتي مسموع. مسموع، مسموع. يا. أوكي. أولاً أنا سعيد جداً، سعيد جداً أن أكون معاكم في الغرفة، وأساهم معاكم في الاحتفال بيومنا الوطني التاريخي فاتح. في الحقيقة يعني شاكر لها إنه دعتني إنه أساهم معاكم في الاحتفال بمناسبة انطلاق الثورة الإريترية في 61. وشيء عظيم إنه نحتفل بيومنا الوطني دي، اللي الكثير من الجهات اللي بتحاول إنه تخلي اليوم دي تعمله شيء لا يذكر أو شيء قابل للنسيان، أو تحاول إنه اليوم دي يتمحي من تاريخ الشعب الإريتري ويستبدلوه بأيام أخرى تبقى بتاع استفتاء ولا تبقى بتاع، يعني. لكن بمواقف دينية يعني بها أنتم في غرفة إريتريا حدا جيجارو، هي تجعل الاستمرارية لليوم دي وبقائه والاحتفال له للأجيال القادمين. فأنا شخصياً أشكركم أولاً للاحتفال باليوم دي، وهذا شيء يعني ما يستوجب الشكر، لأنه دي شعوركم الوطني وواجبكم الوطني هو، والشيء إذا بتشكر على شيء هو أشكركم أنكم سمحتوا لي أن أساهم معاكم وأحتفل معاكم بالكلمات البسيطة دي. وإن شاء الله يكون احتفالاتنا القادمة أكبر من كده وفي إريتريا. يعني نتمنى كلنا أنه يزول النظام القمعي، الديكتاتوري، الغاشم، كل الصفات السيئة اللي ممكن تنطبق عليه اللي قائم في إريتريا دي. نظام الجبهة الشعبية، ومتى مهما حاولوا أن يجملوه ويعملوه بالحرية والديمقراطية ومش عارف إيه، لا، لا، ده كله ما موجود. هو نظام ديكتاتوري غاشم، جاثم على صدور الشعب الإريتري. إن شاء الله بإزالة هذا النظام بجهودنا كلنا وبنضالاتنا معا نحتفل احتفالاتنا القادمة، كل مناسباتنا الوطنية في إريتريا يعني. وبالتأكيد إزالة هذا النظام تتطلب جهود جميع ومساهماتهم مع بعض، وكلهم بما يستطيع، فقط إنه علينا أن يكون في تنسيق ويكون في وضع برنامج حد أدنى الناس تنتبه فيه، وننسق نضالاتنا وعملنا وجهودنا لإسقاط النظام. كلنا متابعين وكلنا شايفين إنه كل واحد قاعد يعمل بمفرده في محاولة تغيير النظام، فالنتائج قدامنا موجودة، هي نتائج مخيبة للآمال. آمال الشعب الإريتري ما قاعد توصل لنتيجة مجدية لإنهاء النظام القائم في إريتريا. فبالتالي علينا إنه من تغيير آلية العمل بتاعنا، آلية نضالاتنا، لأنه التجربة أثبتت فشل الطرق النضالية اللي قاعدين نتبعها. فبالتالي لابد من تغيير طرائقنا اللي قاعدين نستعملها في محاولة إسقاط أو في النضال من أجل إسقاط نظام الجبهة الشعبية. والتغيير دي أو نقطة الضعف القاتلة والواضحة والمعروفة في وسائلنا النضالية هي شتات المعارضة الإريترية وكل الناس اللي قاعدين يحاولوا يسقطوا نظام الجبهة الشعبية في إريتريا. بالتالي لو ما وحدنا جهودنا، لو ما وصلنا لبرنامج حد أدنى نتفق عليه كل الفصائل المعارضة هنظل فترة طويلة جدا، والأجيال القادمة كل واحد يعمل بمفرده، كل واحد يعمل كتنظيم مستقل لحاله، وما حتجيب نتيجة يعني. فأتمنى إنه في قادمات الأيام الناس تصل لتفاهمات جادة وعميقة، ونعمل برنامج عمل موحد نستطيع أن نواجه به النظام الجبهة الشعبية. ما حتكلم عنه بشكل تقليدي وبشكل لأنه نقول الوحدة الوطنية والناس تتحد وتندمج والوحدة الاندماجية والوحدة المش عارف إيه. لا، لا، لا. احنا ما عايزين إنه واحد ينتهي ويبقى جسم واحد، وواحد يتنفي، واحد، لا، لا، كل واحد كما هو، باسمه، بتنظيمه، بنضالاته، بقياداته، بتاريخه، لكن نعمل برنامج حد أدنى للعمل، ونشترك فيه كلنا، ونتفق فيه كلنا، وننفذ البرنامج ده من أجل إسقاط نظام الجبهة الشعبية، ونخلص شعبنا من المصيبة اللي موجود فيها دي. ختاما، آسف إني طولت عليكم. فاتني إنه يعني زي ما قالت لي الأخت ترحاس ولدو، إنه ضيف الشرف هو المناضل تسفاي تخلي. عبر الغرفة دي أنا أقدم له التحية، والله يعطيه العافية، وإن شاء الله ربنا يكتب لنا المواجهة، ويكتب لنا المواجهة جميعا، ونساهم كلنا في النضال الوطني من أجل إسقاط الجبهة الشعبية. ويعطيكم العافية، وشكرا لإتاحة الفرصة دي، وتحياتي لكم جميعا، وشكرا لأخت ترحاس ولدو، وإن شاء الله نلتقي في ساحات أوسع ونقاط أوسع، وتكون جادة وعملية في أجل تحقيق العدالة والديمقراطية الحقيقية في إريتريا. شكرا لكم، والسلام عليكم ورحمة الله وبركاته. تسلم، تسلم الأخ كرار، الخال والد. تسلم يا بطل من البطل. ኦኬ፣ ሕቶ ዘለዎ ወይ ገለ ሽወያ ተወሳኺ ንሓውና ከራር ትብልዎ ዘለኩም እንድሕር ኣለኩም ኮይኑ፣ ማይንድ ሳይድ ወይ ከዓኒ ማሕሙድ ድራር እንድሕር ኣለኩም ኮይንኩም፣ እታ ማይክ ክትሕዝዋ ትኽእሉ ኢኹም። ኢድኩም ሓፍ ኣብሉ፣ ሬድ ኦፍ ግበረሎም፣ ወይ ከዓ ሓይሊ መንእሰይ ትብልዎ ነገር እንድሕር ኣለኩም ኮይኑ፣ ሓውና ከራር ዓዋተ ከይከደ ከሎ። እወ፣ ንሓውና ከራር ዓዋተ ብዙሕ ሰላም እንዳበልኩ፣ ብሽመይን ብሽም ኩሎም ገዛ ሕድሪ ጀጋኑና፣ ኩሉ ሰብ እውን ሰላም ይብሎ ኣሎ፣ ፍዮሪ ሰደሉ ኣሎ። እንቋዕ ደሓን መጻእካ። በዚ ዕድል ዝሃብካና፣ ንመዓልቲ መስከረም ዕለት 1፣ ሕጂ እውን ኣይ ቲንክ ተዘይተጋገ መሓመድ ድራር ኣሎ እንተኮይኑ፣ መሓመድ ድራር፣ بتسمعني أخونا الأستاذ محمد ድራር? أخونا الأستاذ محمد ድራር ይሰምዓኒ ተሎ፣ ንዕኡ እውን ብዝያዳ መድረኽ ክህቦ ነቲ ክስታይ ክገብሮ ዝጸንሐ ዝያዳ ሰላምታ ናብ ህዝቢ ከቕርበሉ። መሓመድ ድራር እንድሕር ኣለኻ ኮይንካ፣ መሓመድ ድራር እንድሕር ኣለኻ ኮይንካ፣ ወይ ከዓ ብዓረብ ሓደ ፕሮግራም ተሽሙ ገብሮ እንድሕር ኮይኑ፣ ወይ ማይንድ ሳይድ ኢድኩም ሓፍ ኣብሉ እሞኒ፣ መሓመድ ድራር እንድሕር ኣለኻ ኮይንካ። ኦኬ፣ ተኣልዩ ኣሎ ማለት እዩ። ሕራይ፣ ብዓረብ ገለ ክዛረብ ዝደሊ ሰብ እንድሕር ኣሎ ኮይኑ፣ ወይ ከዓ ምስጋና ንሓውና ከራር ዓዋተ። እስማዕ ኣለኹ ድየ? ንኣብነት ኣነ እስማዕ ኣለኹ ድየ? እስማዕ ኣለኹ? أنا سامعك شخصيا. ኦኬ፣ ኦኬ፣ መፂኡ ኣሎ ማይንድ ሳይድ። ተኽለ ተመስገን እዩ ዝፈልጦ ትኸውን። ቀደም ኣብ 61፣ ኣብ 86፣ ኣብ 87 ኣናውሰር ነይሩ ብባህሊ ከሎ። ሓው ተመስገን፣ أخو ወልደ ዳዊት ተመስገን፣ احتمال كبير تعرفه። ናባኻ። نشكرك يا أستاذ كرار عواتي. نرحب بك يعني باسم إريتريا حدري جقانونا. وهذا يعتبر يوم عظيم للشعب الإريتري، لأنه سمعنا صوتك، صوت ابن عواتي. وعواتي بالنسبة لنا هو يعني رمز إريتري، رمز، يعني رمز الحرية. ونشكرك يعني، وسمعنا صوتك يا كرار، ودائما عاوزين كمان نسمع صوتك يعني دائما. يعني نشكرك يعني، وهذا يوم عظيم يعني، مشاركتك طبعا نقدرها يعني. ኦኬ፣ ንሸክር እዚኣ ክብል ደልየ ክቡራት ኣሕዋት። ኣነ ንክቡር ሓውና ዓዋተሲ፣ ኣብዚ ምምጻእካ ብሽም ሕድሪ ጀጋኑና ምስጋናና ነቕርበልካ። ወዲ እቲ ንፈትዎ ጅግና ስለ ዝኾንካ ከዓ ዝስምዓና ሓበን ወሰን የብሉን እየ ክብሎ ደልየ። ከምኡ ከዓ ኢለዮ ብሽምኩምን ብሽም ኩሉ ህዝቢ ኤርትራ ከዓ ዓዋተ ምልክትና፣ ምልክት ናይ ቃልስና፣ ምልክት ናይ ሓርነታዊ ጉዕዞና ስለ ዝኾነ ነኽብሮን እንፈትዎን ሓውና ከዓ ወዱ ኣብዚ ስለ ዘሎ እዛ መዓልቲ እዚኣ ፍልይቲ እያ እየ ኢለ እሞ ማይክ ዝወር። ኦኬ፣ ሽክረን። የቐንየልና። ካልእ ዝኾነ የለን ማለት እዩ። كرار تسلمي بقى. إن شاء الله في أوسع من كده حنناديك إن شاء الله. نجيبك في برنامج خاص لك. تسلم. شكرا جزيلا. شكرا. ማይክ ፍሪ ናባኹም መድረክ። ኦኬ፣ ሓዘት ኣሎ፣ ሓዘት ሓውና፣ ሓዘት ኣለኻ ኣብ ሪጋ ተዘይተጋጌ። ሓዘት እሪኦ ኣለኹ። ቅድሚ ናብ ሕቶታት ምእታውና ገለ መመላእታ ኣለካ ዶ ኸውን ወይ ሰላምታ ንወዲ ሓምድ እድሪስ ዓዋተ፣ ወዲ ስዉእ ሓምድ እድሪስ ዓዋተ? ሓዘት ሬድ ኦፍ ገይረልካ ኣለኹ። ኦኬ፣ ይስማዕ ዶ ኣለኹ? ከመይ ኣምሲኹም? መጀመርያ ይስማዕ ዶ ኣለኹ? ይስማዕ ዶ ኣለኹ? ኦኬ፣ ምስጋናይ መጀመርያ ንሕድሪ ጀጋኑና። ኣብ ብዙሕ ከምዚ ዝኣመሰለ ታሪኻዊ ዕለታት ብሉጻትን ሓቀኛ ምስክርነትን ክኾኑ ዝኽእሉ እሞ ኸዓ ሓለይትን ህዝቢ ኤርትራ ንሱን ብቐጻልነት እውን ዝልለዩ ባእታታት ምምጻእኹም ኩሉ ግዜ ምስጉን ስራሕ ኢኹም ትሰርሑ ዘለኹም እብል እፈቱ። ቅድሚ ሕጂ እውን ንሓውና ክወግሕ እዩ ምስ ተስፋይ ተኽለ ኣብ ናይ ተጎርባ ኣምጺእኹሞ ነይርኩም ኢኹም። እቲ ሓቅን እቲ ክኸውን ዝነበሮ ህዝቢ ኤርትራ ክፈልጦ ዝግብኦን መንእሰያትና ከዓ ክትወርስዎ ዝግብኣኩም ታሪኽ ንኸፍልጠና ኣዝዩ ህርቡ ዝኾነ ኣገባብ ኣቀራርባን ምቕሉል ብዝኾነ ትግርኝኡ ብኹሉ ስሩዕ ዝኾነ ትግርኝኡ እውን ክብል እፈቱ፣ ግራማቲካል ማለት እዩ፣ ኣቕሪብልና ነይሩ እዩ። ሎሚ ከዓ ብዝበለፀ ከዓ እንደገና ኣብቲ ሓቅን እቲ እዋናዊ ዝኾነ እምበሺ ጥራሕ 1 መስከረም ምዃኑን ምዝካሩን ዘይኮነሲ እዋናዊ መልእኽቲ ሒዙ ብምምፅኡ ንሓው ተስፋይ ተኽለ ኣዝየ ምስጋናይ የቕርብ። ዶክተር ከራር ወዲ እድሪስ ዓዋተ ከዓ፣ እድሪስ ዓዋተ ንዓና ብርሃን ይሂብና። ብርሃን ሂብና ክብል ከለኹ ኩላና ንፈልጦን ንርድኦን ትግርኛ እዩ። ሰውራ ኤርትራ እንተዘይጅምር ነይሩ ንናጽነት ናይ ኤርትራ ከዓ ኣይምበቃዕናን ነርና ክብል ደሊ ኣለኹ። ነዚ ብረታዊ ቃልሲ እዚ ጀሚሩ እቲ ናይ መጀመርያ ሽግ ናይ ናጽነት ወይ ናይ ሓርነት ዝወልዐ ንሱ ብምንባሩ ናይ ብርሃን መራሒና፣ ናይ ህዝቢ ኤርትራ ብርሃን መራሒ እዩ ክንብሎ የድፍረና እዩ ናይ ሓሚድ እድሪስ ዓዋተ ማለት እዩ፣ ስዉእ ሓሚድ እድሪስ ዓዋተ። ከራር፣ ዶክተር ከራር ከዓ ነዚ ተኸቲሉ ገና እውን ኣብ ቃልሲ ይቕጽል ምዃኑ እየ ዝፈልጦ። ከምቲ ተኽለ ማይንድሳይት ዝፈልጦን ሓድነትና ትፈልጦን ኣነ እውን ይፈልጦ እየ ማለት እዩ። ካብ ሱርያ ሃራይ ነይሩ ሽዑ፣ ካብኡ እናመፀ ነቲ ናይ ተምሃሮ ምንቅስቃሳት እውን ይድግፎ ብምንባሩ ገና ኣብ ቃልሲ ከም ዘሎ እየ ዝፈልጥ ማለት እየ። ስለዚ እሱ ክኾርዕ እዩ። ስለምንታይ ኣቦኡ ናይ ናጽነት ህዝቢ ኤርትራ ኣሚኑ ዝተቓለሰን ንህዝቢ ኤርትራ ከዓ ናይ ናጽነቱ መራሒ ኮይኑ ክኸይድ ዝጀመረ ተባዕ ተቓላሳይ ብምንባሩ ኣቦኡ ማለት እዩ። ካልኣይ ኣቦኡ ብዛዕሚ ሓድነታዊ እዩ ነይሩ። ከምቲ ሰብ ዘዕልልዎ፣ ከምቲ ዘይፈልጥዎን ሰውራን ታሪኹን ዘይፈልጥዎን ዘዕልልሉ፣ ሰውራ ኤርትራ ሓደ ሸነኻዊ እዩ ኣጀማምርኡ ብምባል ንሰውራ ኤርትራ ዘይታሪኹ ክህብዎ ዝፍትኑ ጽልግልግ ኢልና ስጋ ሕጂ እውን ንነብር ዘለና ዝብሉ ዘለዉ ማለት እዮም። ሓምድ እድሪስ ዓዋተ ጭርሖ እያ ነይራቶ። ሰውራ ኤርትራ ክዕወት እንተ ደኣ ኮይኑ ብምሉኡ ከበሳ፣ ብምሉኡ መታሕት፣ ኮታ ኩሉ ህዝቢ ኤርትራ ካብ ምብራቕ ስጋብ ምዕራብ፣ ካብ ደቡብ ክሳብ የሚን ክሳተፎ ኣለዎ። እዚ እንተዘይተሳቲፍዎ ሰውራ ኤርትራ ስጉሚ ኣይከይድን ኢሉ ዝጨርሐን ሓቀኛ ስምዒቱ ዝገለጸን ምንባሩ ወዲ ሓድነት እውን ክብሎ ይኽእል እየ ማለት እየ ንዶክተር ከራር። ስለዚ እዚ ስለ ዝኾነ እቲ ብጾትና ዘቕርብዎ ዘለዉ ማለት ኤርትራውያን ተቓለስቲ ማለት እንድየ ዘቕርብዎ ዘለዉ ጸብጻባትን ዘቕርብዎ ዘለዉ ነዚ በዓላት ኣመኽንዮም ብዝለዓለ ደረጃ ብሉጻት ኢኹም ክብሎም እፈቱ። ንሕድሪ ጀጋኑና ግን ብዙሕ ታሪክ ትሰርሑ ኣለኹም። ቀልዓለም ዘይብሉ ብዙሕ ታሪክ ትሰርሑ ኣለኹም። ጻዕርኹም ክንድቲ ህዝቢ ኤርትራ ክሰንቆ ዘለዎ ክንድኡ ከም ዝኾነ ክትርድኡ ኣለኩም። ምክንያቱ በዚ ማስ ሚድያ እዚ ብዙሕ ሰባት ይጥቀም ኣሎ፣ ብዙሕ ሰባት ከዓ ይመሃር ኣሎ ክብል ስለ ዝደፍር እየ ማለት እየ። ስለዚ ጻማኹም ኣዝዩ ክብ ዝበለ ይብል። ብዛዕባ 1 መስከረም ክዛረብ እንድሕር ኮይነ ከዓ ማንም ህዝቢ ናይ ዝኾነ ይኹን ቃልሱ እንኳይ ዶ ከምዚ ናህና ተቓሊሱስ ዝተዓወተ እሞ ናጽነት ዘረጋገጸ ናይ ሓንቲ እዋን ተበግሶ ናይ ሓንቲ ሰዓት ወይ ናይ ሓንቲ ብልጭታ ናይ ቃልሲ ዘለዎ እውን ኣብ ታሪክ ይምዝገብ እዩ። ንኣብነት ክበኩም ቀደም ብ1917 ዴሳዊት ወይ ከዓ ኮሙኒስታዊት ፓርቲ ናይ ራሻ ንሓንቲ መዓልቲ ተዓዊታ ነይራ። ንሓንቲ መዓልቲ ተዓዊታ፣ ንጽባሒታ ግን ተሳዒራ ማለት እዩ። ኣብ ታሪክ ሕጂ እዛ ናይ ሓንቲ መዓልቲ ዓወት ተጻሒፋ ኣላ። ንሕና ግዳ 30 ዓመት ብረታዊ ቃልሲ ተቓሊስና። ቅድሚኡ እውን ዝነበረ ከምቲ ዝጠቐሶ ተስፋይ ተኽለ ብግቡኡ ነዚ ቃልስና እዚ እናስተብሃልናሉን እናተፋሓፋሕናን ዝሰጎምናሉ ግደፍሲ ሓንቲ መዓልቲ ዝተቓለሰ እውን ይዝከር እዩ ክብል ደልየ እሞ እቲ ንሕና ወር ዓመት ዓመት ክሮ ዘለና ናይ 1 መስከረም ሓቀኛ ህዝቢ ኤርትራ ቃልሲ ባህሉ ኣብ ሓድነት፣ ባህሉ ኣብ ሓድነት እትምስክር እያ። ህዝቢ ኤርትራ ብሓድነቱ እዩ ነዚ ቃልሲ ዝዓዊትዎ። ህዝቢ ኤርትራ ኣብ ቃልሱ ከዓ ዘይርብርብ ምዃኑ ከዓ ኣረጋጊጹ እዩ ማለት እዩ። ሓንቲ ንእሽተይ እኳ ቁሩብ እንታይ እያ ነይራ ተስፋይ ተኽለ ብዲፕሎማሲ ዝተዛረባ፣ ንምእራም ደይኮነስ ንምዝኽኻር ማለት እየ። እታ ንሜዳ ኤርትራ ክገድፍ ዘገደደትን ዕለትን ሰዓትን ክዝክር ከሎ ማለት እንዲ ብኩናት ሕድሕድ ኢና ኣቲና ድበላ እያ ማለት እዩ። ወሓቂ እንዲ ኩናት ሕድሕድ እዩ ድበሃል፣ ግን ብተግባር ብስነ ፍልጠት መግለጺ ኩናት ሕድሕድ ኣይኮነን ነይሩ። እንታይ ደኣ ንሰውራ ኤርትራን ህዝቡን ንምቕንጻል ብውዲት ኢሳያስ ኣፈወርቅን ህዝባዊ ግንባር ማለት ሽዑ ምስ እነበሩ ኩሎም ሰራዊቱ ወያነን ዝተመደበ ልዑል ውዲታዊ ስራሓት ከም ምንባሩ ሰውራ ኤርትራ ጥራሕ ብጀብሃ ኣይኮነን ተቐንጺሉ። ሰውራ ኤርትራ ብኩሉ ኩርናዓዊ ዝተቐንጸለሉን ንኽቕንጸል ዝተወስደሉ ዕለት እዩ እንተዝብሎ ክንደይ ምትሓኩ ነይረ እየ ድብል ዘለኹ ማለት እዩ። ስለዚ ኩናት ሕድሕድ እንድሕር ኢልኩም ድሕሪ ሕጂ ኩናት ሕድሕድ ኣይነበረን እየ ድብለኩም። ብፍላይ ኣብቲ ናይ ምውፃእ ናይ ተጋድሎ ሓርነት ኤርትራ ካብ ሜዳ ማለት እየ። 1 መስከረም እውን ከምኡ ኣይወለደትን። 1 መስከረም ዝወለደት ኩሉ ኤርትራዊ ይቃለስ ብሓባር። 1 መስከረም ኣብ ኣፍሪቃ ግደፍሲ ኣብ ዓለም ብምሉኡ ብምጅማራ ጥራሕ ሓያለ ነውፅታት ሰሪሓ፣ ሓያለ ምንቕናቓት ገይራ ኣብ መንግስታት ናይ ዓለም ብፍላይ ከዓ ኣብ ናይ መንግስታት ናይ ኤውሮጳ ከም እንግሊዝ፣ ኣሜሪካ ምስቲ ሃፀያዊ ሃይለ ስላሴ ኮይኖም ብዙሕ ውዲተታት ዝገበሩሉ እዩ ነይሩ። 1 መስከረም እምበኣርከስ ሓያል ፀዋዒትን በሪኽ ፀዋዒትን ምንባሩ ይነግረና ኣሎ ማለት እዩ። ስለዚ ብውሑድ ዕጥቂ ብውሑድ ስታፌ ላኪን ብልቦና ህዝቢ ኤርትራ እሞ ንቐጻልነት ናይዚ ቃልሲ እዚ ከዓ ዋሕስ ኮይኑ ዘረጋገጸ ህዝቢ ኤርትራ ኣብ ዓያለ ናይ ታሪክ ዓለም እቲ ዝለዓለ ታሪክ ኣብ ሰውራ ተባሂሉ ተመዝጊቡ ኣሎ። ኣብ ኣፍሪቃ ይኹን ኣብ ኩሉ ዓለም ከም ሰውራ ኤርትራ ገይሩ ናይ ግጥምያ ወይ ከዓ ናይ ነዊሕ ቃልሲ ፁረትን ምክልኻልን ዓቕሚ ናይ ምስዋእን ሸውሃት ናይ ምቕጻልን ዘረኣየ ህዝቢ ኣይነበረን፣ ኣይክህሉን እዩ ከዓ መስለኒ ድሕሪ ሕጂ። ስለ ዝኾነ 1 መስከረም እንታይ ትዝክር ተይልና፣ 1 መስከረም ጽንዓት ህዝቢ ኤርትራ ኣብ ቃልሲ ቀጻልነቱን ኣነ ባዕለ እየ ሓራ ዝኸውን፣ ኣነ ባዕለ እየ ነጻ ዝኸውን፣ ኣነ ባዕለ እየ ህዝበይን ሃገረይን ከውሕስ ዝኽእል ኢላ ዝጀመረት ትኽክለኛ ልቦናን ሕድርን ህዝቢ ኤርትራ ሒዛ ዝተበገሰት ምንባራ ብርግጽ ብዓወት ተዛዚሙ እዩ። እንተኾነ ግን ዓወትና ክንዛዝሞ ዘይከኣልና ናይ ናጽነት ናይ ጸላኢ ምውጻእ ዘይኮነስ ናጽነት ማለት ንሙሉእ ናብ ሓርነት ኣስጊርካ እስኻ ከም ድላይካ ዓድኻ ተመሓድረላን ብክውንነት ናይቲ ሕገ መንግስትን ህንፃ ሃገር ይበሃል እሱ እቲ ቅዋም ትብልዎ ማለት እዩ። ብኸምኡን ክትቀውም ነይርዋ እዩ። ፀዋዒት 1 መስከረም ሓንቲ ነፃ ልኡላዊት ዝኾነት ሃገር ክትምህሉ ብዶባታ ዘይትድፈር ህዝባ ከዓ ሓራ ኮይኑ ዝነብረላ ኢላ እያ ፀዊዓ ነይራ። 1 መስከረም ዘኽበረ ኩሉ ተቓላሳይ ህዝቢ ኤርትራ ናይ 1 መስከረም ሚስጥር ኣይጠፍኦን እዩ። እንተኾነ ግን 1 መስከረም ብፅልግልግ ዝበለ ኣሰራርሓ ዘይተልእኾኣን ዘይነበረቶን ዘይተሰዋኣትሉን ተሰሪቓ ኣላ። እዛ ዝተሰርቀት ተሰሪቓ ስለ ዘላ፣ ብትግርኛ እየ ዝዛረብ ዘለኹ፣ እዛ ዝተሰርቀት ተሰሪቓ ስለ ዘላ ዝተሰርቀ ንብረት ክምለስ ኣለዎ እዩ እቲ ሕጊ። እቶም ዝሰረቕዋ ብሓይልና ከነምፅኣ ኣለና፣ ብሓይልና ከዓ ከነረጋግፃ ኣለና። ብዛዕባ እዚ ንምስራቕ ሓንቲ ንእሽተይ ሚስጥር ክነግረኩም። ሓደ ሰብኣይ ወርቂ ጠፊእዎም ሲ ተሰሪቕዎም እዩ። ይደልይዋ ነይሮም ነታ ወርቂ። ሽዑ መን ከም ዝሰረቖም ስለ ዝፈለጡ እቲ ሰራቓይ ከዓ ምስኦም ኮይኑ ሕልኽልኽ ይብል። ረኺብኩማ ዶ እዛ ወርቂ ይብሎም እሞ ሰራቓይ ምሳይ ኮይኑ እናደለየ ደኣ ከመይ ገይረ ክረኽባ ኢሎም። ሰራቓይ ምሳይ ኮይኑ እናደለየ ሲ ከመይ ገይረ ደኣ ክረኽባ ኢሎም። እዚ ሰሪቕና ዘሎ ምሳና እዩ ዘሎ ኣብ ኤርትራ። ሰራዊቱ እውን ሰራዊት ኤርትራ እዮም ኣንቱም ሰባት። እቶም ሰራዊት ናይ ኢሳያስ ኣፈወርቂ ሰራዊት ኤርትራ እዮም። እዞም ሰሪቖም ዘለውን ሰራቕን ብሓንሳእ ኮይኖም እንድሕር ደኣ ደፀግሙና ኮይኖም ኣይንረኽባን ኢና ማለት እዩ። ስለዚ እንታይ ክንገብር ኣለና? ካብቶም ተሰሪቖምን ሰሪቖምን ዘለዉ ብሓባር ኮይኖም ዝስነሰም ነፃ ክወፁ ምእንቲ ነናግፎም። በየን ጌርና ነናግፎም? ከምታ ዓንተቦይ ተስላ ሓድነትናን ብቕዓትናን ኣብ ትኩር ዝኾነ ኣገባብ ቃልስና ይመርኮስ። ንትኩር ቃልስና ኣዚና ከነስተብህለሉ ይግብኣና ኢሉ ዝተላበወና ክቡር ተስፋይ ተኽለ፣ ኣብ ከምኣ ተመርኲስና ሓድነት ዘምጽእ፣ ናይ ሓድነት ትርጉም ከኣ ብሓባር ምስራሕ ማለት እዩ እምበር፣ ብሓንሳእ ኾንካ ከም ጸባን ማይን ተዋሂድካ ምኻድ ኣይኮነን። ብፕሮግራም ተራኺብካ ዘራኽበካ ፕሮግራም ከስርሓካ ክእል እዩ። ሓድነት ከም እንታይ ገሊጽዎ ተስፋይ ተኽለ? ፍልልያትና ኣጽቢብና ኢልዎ። ዝጸብብ ፍልልይ የብልና፣ ዝገፍሕ ፍልልይ የብልና። ፍልልይና ዊንታ እዩ፣ ዊንታ። ሰብ ደልይዎ እዩ ዝፈላለ ዘሎ እምበር፣ መትከል ፈልይዎ ወይ እውን ናይ ዕላማ ጉዳይ ፈልይዎ ከም ዘይኮነ ክንፈልጥ ይግብኣና እናበልኩ፣ ነዚ 1 መስከረም ብከምዚ ዓይነት በዓል ምብዓልና ኣዝዩ የሐጉሰኒ። ሕጂ እውን እንተኾነ ደጊመ ደጋጊመ ንሕድሪ ጀጋኑና ሞጎስ ይብጻሕኩም እየ ዝብል ዘለኹ። የቐነይ፣ እዚ በዓል እዚ ናይ ቃልሲ መባራበሪ በዓል ምዃኑ ከዓ እኣምን እየ እሞ ክብረት ይሃበለይ። ዕድመን ጥዕናን ይሃብኩም ተቓለስቲ። ሞጎስ ንስዋኣትና። ኦኬ፣ ታንክ ዩ ክቡር ሓውና ሃዛት። መን ኣብ ሪጋ ነይሩ? ክትሕዝዋ ትኽእሉ ኢኹም። ኣብ ሪጋ ክልተ ጋይሽ ኣለውና። ብኣጋጣሚ ወዲ ስዉእ ሓመድ እድሪስ ዓዋተ ምሳና ኣሎ። ክቡር ጋሻና እውን ናይ ሎሚ ምሳና ኣሎ። ናብኡ እውን ዝኾነ ሕቶ ተወሳኺ ብሕቶን መልስን ክዓሙቕ ትደልይዎ፣ ንገዲም ተጋዳላይ ተስፋይ ተኽለ እውን ምሳና ስለ ዘሎ፣ ክቡራት ተኸታተልትና፣ እቲ መድረኽ ናትኩም እዩ። መመላእታ ክገብረሉ በሃልቲ ተኾንኩ እውን፣ ሕጂ እውን ፍቓደኛታት ኢና። ቅድሚ ናብ ሕቶታት ምስጋርና ንጋሻና ሕቶታት ክህልወኩም እውን ስለ ዝኽእል፣ በዚ ኣጋጣሚ እቲ ናባኹም ኢና ንጽበ ዘለና፣ ገዛ። ተመሊሱ ተኾይኑ እስከ መን ነይሩ ኣብ ሪጋ? መሓመድ ድራር ከማን ገለ ክብሎ ዝደሊ እንድሕር ኣሎ፣ ጽቡቕ ነይሩ ከማን መሓመድ ድራር። ኣብ ዓንተወይ እውን ማይንድ ሳይት መጺኻ ነርካ፣ ማይንድ ሳይት እውን መጺኻ ነርካ። ኣይ ቲንክ ሓዝዋ እታ ማይክ ንክቡር ጋሻና፣ ገለ መመላእታታት እንዳገበርና ቅድሚ ናብ ሕቶ መልሲ ንኣቱ። ኦኬ፣ ኢድኩም ሓፍ ስለ ዘይበልኩም እዩ ቀይሕ ዘይተለዓለልኩም ዘሎ። ኣይ ቲንክ እቶም መወሰኽታ ክትቡ ወይ ከዓ መመላእታ ናብታ ናይ ሎሚ ዘላ ኣርእስትና፣ ምምስራት ብረታዊ ቃልሲ 1 መስከረም፣ እቲ ናይ ርሑቕን ቀረባን ዕላማታት 1 መስከረም እንታይ እዩ ነይሩ? ከምዚ ብጻይ ገዲም ተጋዳላይ ተስፋይ ተኽለ እውን ክብሎ ዝጸንሐ፣ ናይ ምድሪ ናጽነት ተረጋጊጹ፣ ናይ ህዝቢ ሓርነት ግን ኣይተረጋገጸን። ኣብዚ ጉዕዞ ዝኸደ መመላእታ እንተለኩም፣ ማይንድ ሳይት እውን ኣይ ቲንክ ማይክ ክትሕዝዋ ትኽእሉ ኢኹም ክቡር ጋሻና፣ መድረኽ ናትኩም እዩ። ስማዕ እንተልየ ሓደ ሓደ ሃቡኒ። ሓደ ሓደ። የቐንየለይ። ክቡር ሓወይ ሓዘት፣ ኣብቲ ዘቕረብካዮ ርእይቶ ኣዝዩ ብሱል ዕምቆት ከኣ ዘለዎ ብምዃኑ ብጣዕሚ ብጣዕሚ ከየመስገንኩኻ ክሓልፍ ኣይደልን። ብስለት ኤርትራውያን ኣብ ኩሉ ዓለም ፋሕ ኢሉ ሰኣን ምጥርናፍ ይኸይድ ከም ዘሎ ከኣ ንብሱላት ኣሕዋት ትርኢ እሞ እዚ ኩሉ ዓቕምስ ኣበይ ኮን ጠፊኡ ኢልካ ምስ ነፍስኻ ትካታዕ ትመራመር። ብዝኾነ ኣብቲ ዝበልካዮ፣ ኣነስ ከምዚኣ ኢልዋ እንተዝሓልፍ ደስ ምበለኒ ዝበልካያ፣ ብፍላይ ኣብታ ናይ ኲናት ሕድሕድ ዝበልካያ ሓደ ነገር ኣሎ ንዓይ ዝርድኣኒ። ብፍላይ ኤርትራውያን ኣብ ውሽጥና ብእንገብሮ፣ ዋላ እኳ ኣብቲ ናይ ትማል ዝሓለፈ ብዙሕ ሓቅታት ንፈልጦ እንተለና፣ እቲ ሓቅታት ክንገልጽ ክንብል ንጽባሕ ዝዕንቅፈና እንተ ደኣ ኮይኑ፣ ሸለል ኢልና እንተሓለፍናዮ ዝጽላእ ኣይኮነን ዝብል ተረድኦ እዩ ዘለኒ። ቅጫ ጥዑም እዩ፣ ቅጫ ደረቕ እዩ። ኣለስሊስካ ክትበልዖን ኣብኡ ከለኻ ብደረቑ ክትቁርጥሞን ይፈላለ እዩ፣ ወላ ጥዑም እንተኾነ። ሕጂ እውን እንተኾነ ኩሉ እቲ ኣብ ነንሕድና ኣቀራርባና መታን ንጽባሕ ክጥዕመና፣ ንዓናን ደቂ ደቅናን መታን ክጥዕም፣ ሞስትሊ ኣብቲ ንጽባሕ ዝኸውን ባይታታት ዝፈጥር ዝምድምድ እንተገበርናዮ ጽቡቕ እዩ። ኣብቲ ብዛዕባ ናይ ታሪኽ ግን፣ ኣብ ታሪኽ እንተ ደኣ መጺና፣ ድሕሪት ተገብረ እንተ ደኣ መጺና፣ ኩሉ ነናቱ ስለ ዘቕርብ ኣብ ሓደ ከምጽኣና ኣይኽእልን እዩ ካብ ዝብል እንተዘይኮይኑ፣ እዚ ሓቅታት የለን የብሉን ማለት ኣይኮን። ኩሉ ዝበልካዮ ሓቂ እዩ። ግን ንኣሕዋተይ ኤርትራውያን፣ ንኣሓተይ ኤርትራውያን እቲ ክብሎም ዝደሊ፣ ንጽባሕ ስለ ንነብር፣ ኣብቲ ናይ ትማሊ እውን ስለ ዘይንብረና፣ እሞ ንጽባሕ ባይታ ዝኾነና፣ ዘቀራርበና፣ ሕድሕድ ልቢ ዘረሳርስን ኣተሓሕዛን ኣገባብን ምስ እንገብሮ ዝያዳ ይሓይሽ ዝብል ተረድኦ ስለ ዘለኒ እየ። ንርእይቶኻ ግን ብጣዕሚ የመስግን። ወዲኤ ኣለኹ። ታንክ ክቡር ጋሻና፣ ኣነስ ንኣሽቱ ሕቶታት ክሓተኩም፣ ንሱ ኸኣ ኣብ ገለ ሰነዳት ዝተመልአ ኣለኒ፣ ከምኡ ግድም ገዳይም ተጋደልቲ ተጋድሎ ሓርነት ኤርትራ፣ ጆርጆ ወልደሚካኤል ዋላ ጆርጆ መን እዩ ዝበሃል ተዘይተጋግየ፣ ንተጋድሎ ሓርነት ኤርትራ እውን መሪሕነት ተጋድሎ ሓርነት ኤርትራ መጺኡ ብዛዕባ ናይ ኢሳያስ ኩነታት ርክባቱን ካልእን ካልእን ዝምልከት ክሕብሮም ከሎ፣ ይመልእዎ ነይሮም፣ ከም ጆክ ወሲዶሞ። ብድሕሪኡ እውን ከም መስሓቅ፣ ከም ሓደ መስሓቅ ገይሮም ንወዲ ጆርጆ ዝህቦም ዝነበረ ናቱ ዶኩሜንት ወይ ዝህቦም ዝነበረ ሰነዳት፣ ዋላ ብካሴት ተመሊኡሲ ከምዚ ከም መስሓቂ ዝጥቀምሉ ዝነበሩ እዋናት ነይሩ ይበሃል እሞ፣ ስለምንታይ ብኸምኡ ከይዱ? ምኽንያቱ ገሊኣ ብገርሂ ንናጽነት ኢላ ዝኣተወት፣ ገሊኣ ከኣ ብጉርሒ ዝኣተወት ነይራ እያ እሞ፣ ኣብቲ ህሞት እቲ ከምኡ ዓይነት ሓበሬታታት ክመጽእ ከሎ እሞ ብኣካል ከምጽኦ ከሎ እቲ ሓበሬታ ኣለኒ ዝብል፣ ስለምንታይ እዩ መሪሕነት ተጋድሎ ሓርነት ኤርትራ ነዚ ጉዳይ እዚ ሲርየስ ዘይወሰዶ ኣብቲ እዋን እቲ? እስከ ሰሚዕኩምኒ ዶ ጋሻና? ኣነ ንጋሻ እየ ሓቲተ። ገሌኹም ኖት ትሩ ትሩ ትብሉ ኣለኹም እሞ፣ ኣነ ደሓን ኣላትኒ እንድያ ድምፂ፣ ብድምፂ ዝተመልአት ኣላትኒ። ብኣካል ኣብታ እዋን እታ ካሴት እቲኣ ክትምላእ ከላ ኮፍ ኢሉ ዝነበረ፣ you know፣ ሽዕኡ ጆርጆ መፂኡ ብኣካል፣ ወዲ ጆርጆ መፂኡ ብኣካል ክሕብር ከሎ ንመሪሕነት፣ ገለ መሪሕነት ተጋድሎ ሓርነት ኤርትራ ሲርዮስ ኣይወሰድዎን። ስለምንታይ ኣብቲ እዋን እቲ ሲርዮስ ዘይወሰድዎ ነቲ ጉዳይ እቲ? እንድሕር ፍቓደኛ ተኾንኩም ክትምልስዋ ማለት እየ። እታ ሕቶሲ ብብሩህ ኣይበርሀትለይን እሞ እስኪ ኣብርህ ኣቢልካ ዶ ምደገምካለይ? ኦኬ፣ ደሓን ዋላ እቲ ሰብ ብኣካል ብህይወት ስለ ዘሎ ክዕድሞ ስለ ዝኽእል፣ ኣብዚ ቀረባ ስለ ዘሎ ምሳና፣ ጆርጆ፣ ወዲ ጆርጆ መጺኡ ብዛዕባ ጉዳይ ናይ ኢሳያስ ምንቅስቃሳት ናቱን እቲ ሰነዳት ካብ ቃኘው ኣምጺኦዮ ዝብሎን ናብ ተጋድሎ ሓርነት ኤርትራ ከምጽኣሎም ከሎ፣ ገለ መሪሕነት ተጋድሎ ሓርነት ኤርትራ ነቲ ጆርጆ ዝህቦ ዝነበረ ምስክርነት ብካሴት መሊኦሞ፣ ብድሕሪኡ እውን ሲርየስ ኣይወሰድዎን እዩ ዝብል እቲ ዘቕረቦ ሰነዳት ወዲ ጆርጆ። ስለምንታይ ተጋድሎ ሓርነት ኤርትራ ነዚ ከምዚ ዓይነት ሓበሬታ ክሰርሓሉ ዘይከኣለ? ኣብቲ እዋን እቲ ዝመጾ ካብ ወዲ ጆርጆ ብኣካል ዘምጽኦ ሓበሬታ ናብ ተጋድሎ ሓርነት ኤርትራ። ናባይ እንተኾይና እታ ሕቶ፣ ቁሩብ ርእይቶ ክህበላ፣ ርእይቶ እየ ግን ክበላ። ስለዚ ርእይቶ ዶ ክበላ? እወ፣ ኦኬ፣ ከም ንዓኹም ጥዕመኩም ክቡር ጋሻና። ሕራይ እምበር፣ እታ ዝበልካያ ካሴት መዳለዊ ሕጂ ብህይወቱ ዘሎ ኣቶ ሕሩይ ተላባይሩ እዩ። ኣቶ ሕሩይ ተላባይሩ ኣብ ዝሓለፈ ዓመት እውን ገሊፅዎ ነይሩ። ኦሪጂናል ናይቲ ካሴት ምሳይ ኣሎ ክብል ገሊፅዎ ነይሩ እዩ። እቲ ተስፋ ሚካኤል ዝሃቦ፣ ወዲ ጀርጆ ዝሃቦ፣ ተስፋ ሚካኤል ጀርጆ ዝሃቦ ሓበሬታ፣ እዚ ሓቂ እዩ ኣሎ እቲ ሰነድ ማለት እዩ። ንሱ ዝበሎ ግን ምስ ኢሳያስ ምንቅስቃስ ከመይ ነይሩ፣ ካብ ዓላ ከመይ ይገብር ነይሩ፣ ናብ ቃኘው ስቴሽን ሒዝዎ ምምፅኡ፣ ምስ በዓል ኮፕላንድ ዝበሃል ናይ CIA መኮንናት ከም ዘራኽቦ ኣብዚ እቲ ዝገልጽ። ጀብሃ ወዲ ጆርጆ ማለት ኣቶ ተስፋ ሚካኤል፣ ነፍስሄር ኣቶ ተስፋ ሚካኤል ጆርጆ ስለ ዝበሎ ጥራሕ፣ ስለ ዝበሎም ሓበሬታ ዘይኮነስ፣ ነቲ ጉዳይ ኣቐዲሞም እውን ይከታተልዎ ነይሮም እዮም። ኣነ ዝከረኒ ኣብ ኣስመራ ከለኹ ኣብ 73 እቲ ዝወሃብ ዝነበረ ብውድባት፣ ብፍላይ ብተጋድሎ ሓርነት ኤርትራ፣ ኢሳያስ ኣፈወርቂ ናይ ኢትዮጵያ እዩ፣ ኢትዮጵያዊ እዩ፣ እዚ ልኡኽ እዩ ዝብል ፕሮፓጋንዳ ኣብ ኣስመራ ይስማዕ ነይሩ እዩ። ኣብቲ ሽዑ እዋን ኣነ ከም ተስፋይ ኣንጻር ናይዚ እየ ነይረ። ምኽንያቱ ፖለቲካዊ ብስለት ፈጺሙ ኣይነበረንን። ነቲ ዝሪኦ ዝነበርኩስ ካብቲ ወገናዊ፣ ካብቲ ሃይማኖታዊ መልክዕ እንተዘይኮይኑ፣ ካብ ብስለት ናይ ፖለቲካ ይርእዮ ኣይነበርኩን። ንኢሳያስ ተንክፍኻ ጸላኢ እዩ ነይሩ። ኣነ ደጋፊ ኢሳያስ እየ ነይረ ኣብ ውሽጢ ኣስመራ ከለኹ። ሕጂ ነዚ ብጣዕሚ ሰብ ኣይቕበሎ ነይሩ። እንታይ እዩ እቲ ተረድኦ መረዳእታ ነይሩ? ሓውና ስለ ዝኾነ፣ ብፍላይ እቲ ከበሳዊ ሸነኽ ከም በዓል ኣነ ዝኣመሰልና ማለት እዩ። ነቲ ሓውና ክርስትያን ስለ ዝኾነ፣ ወዲ ከበሳ ስለ ዝኾነ፣ ከቆናጽብዎ እዮም ዝብል ኣተሓሳስባ ነይሩ። ብተረፈ ንተጋድሎ ሓርነት ኤርትራ ኩሉ ኣገባብን ኩሉ መንገድን ናይ ኢሳያስ ስውር ኣይነበረን። ግን ንግዝያዊ በለጹ ክብሉ እንተ ዝብል ሓይሊ ከደልድል ዝብል እንተዘይኮይኑ ክሳብ ክንዚ ዕምቆት ሃልዩሲ፣ ብዕምቆት ዕላማ ሒዙ እዩ ኢሳያስ ወፂኡ ዝብል ተረድኦ ዝነበሮም ኣይመስሉን። ክሳብ ሕጂ እውን ካብ ገለ ኣባላት መሪሕነት ተጋድሎ ሓርነት ኤርትራ ክሰምዑ ከለኹ ኢሳያስ ከምዚ ንምሉእ ነፃነት ዓጢቑን ሓሪኑን ዝወፀ ኮይኑ ዘቕርቦ ኣለዎ። ኣነ ከም ተስፋይ ተኽለ በዚ ሕጂ ብብዙሕ መፅናዕትታት ሰነዳትን ዝቐረብኮ ኢሳያስ ኣፈወርቂ ናይ ሙሉእ ነፃነት ድልየትን ናይ ህዝቢ ኤርትራ ነፃነትን ሓርነትን ወፂኡ ዝብል ዕግበት የብለይን። ኣብ ከምኡ ናተይ፣ እዚ ናተይ ናይ ውልቀይ ተረድኦ እዩ። ንሱ ከዓ ኣብ እዋኑ ሰነድ ብሰነድ ኢሳያስ ኣበየናይ ዓመተ ምህረት እንታይ ኢሉ፣ ኢትዮጵያውያን ኣበየናይ ዓመተ ምህረት እንታይ ኢሎም፣ እከለን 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 ኢልና እቲ ዝበሎን እቲ ዝገበሮን እቲ ዝሃቦ ቃለ መጠይቕን ኤርትራዊ ኤርትራዊ ዝጨኑ ኢሳያስ ወይ ኢትዮጵያ ኢትዮጵያዊ ዝጨኑ ኢሳያስ ባዕሉ ብገዛእ ርእሱ ካብ ሽሕ መሰኻኽር ዋና ብኸናፍር ከም ዝበሃል ባዕሉ ዘረጋግጾ ስለ ዝኾነ እሱ ካልእ መዓልቲ ግዜ ዘድልዮ። ብተረፈ ግን መራሕቲ ናይ ተጋድሎ ሓርነት ኤርትራ ክሳብ ክንዚ ንኢሳያስ ዕምቆት ዘለዎ ናብዚ ክትዓት ይበጽሕ ዝብል እምነት ኣይነበሮም። ክሳብ ሕጂ እውን ከም ተቓላሳይ ንነጻነትን ሓርነትን ናይ ኤርትራ ኢሎም ክሳብ ሕጂ እውን ኣብ ቃለ መጠይቆም ንሰምዖ ኣለና። ዋላ መራሕቲ ህዝባዊ ግንባር፣ ዋላ መራሕቲ ተጋድሎ ሓርነት ኤርትራ። ኣነ ግን እምነት የብለይን። ካባይ ስምዒት ማለት ጸቢብ ስምዒት ከነውሮ ከጸልሞ ስለ ዝኾንኩ ዘይኮነሲ ካብቲ ዝብሎ ዓመተ ምህረት ዓመተ ምህረት ሰነዳትካ እናእከብኩ ስለ ዝመጻኹ ኢሳያስ ሞር ኢትዮጵያዊ ዝጨኑ እምበር ኤርትራዊ ኣይጨኑን። ብሕጽር ዝበለ ግን እታ ናይ ወዲ ጆርጆ ዝበልካያ ግን ከም ሓበሬታ ስለ ዝበሎ ዘይኮነስ ኣቐዲሞም እውን እቲ ሓበሬታ መራሕቲ ተጋድሎ ሓርነት ኤርትራ ይፈልጥዎ ነይሮም እዮም። የቐንየለይ። እወ፣ ታንኪዩ ክቡር ጋሻና። ስለምንታይ ዶ ከምኡ ሓቲተ? ብጣዕሚ ኣገዳሲ እዩ ነይሩ ንተጋድሎ ሓርነት ኤርትራ። ኣብቲ እዋንቲ ተጋድሎ ሓርነት ኤርትራ ብጂኦፖለቲካዊ መግለጺ ኣስላማዊ ምንቅስቃስ ስለ ዝበሃል ሓደጋ እዩ ነቲ ከባቢ እዩ ዝበሃል ነይሩ። ብፍላይ ንእስራኤልን ሲኣይኤን ብዝገብርዎ ዝነበሩ ምንቅስቃሳት ከባቢ ካብኡ ብዝምልከት እዩ ንተጋድሎ ሓርነት ኤርትራ ክሳብ ማዕረ ክንደይ ኣገዳስነት ነይርዎ። እቲ ርክባት ምስ ሲኣይኤ ይኹን ወይ ምስ ሞሳድ ዝነበረ ጥሙሕታት ንምድምሳስ ወይ ኣብ ምጥፋእ ኣብ ዝተናውሐ መስርሕ ንተጋድሎ ሓርነት ኤርትራ ብዝያዳ ክምልከቶም ይግባእ ነይሩ በሃላይ እየ። ብኸምኡ እያ ከኣ እታ ሕቶ ኣገዳሲት ኮይና ሕጂ ናብ ታሪኽ ተመሊሳ ክንፍትሻ ንፍትን ዘለና። እስከ ቅድም እሞ ሓደ ኣብ ሪጋ ኣሎ፣ ተኸታተልቲ ሪጋ ዕድል ክህብ እየ። ነይራትኒ እንድያ ካልኣይቲ ሕቶ። ኣብ ሪጋ ዘለኹም፣ ተዘይተጋግየ፣ ሶሪ፣ ወይደል፣ ወይደል ኣውሪደካ፣ ተጋግየ መስለኒ። ወይደል ኣለኻ ዶ? ወይደል ትሰምዓኒ ተለኻ ወይደል? ናይ ደሓን፣ ኣብ መንጎ መንጎ ክመጽእ ስለ ዝኽእል ኣነ ጸገም የብሉን። ደሓን፣ ሽግር የለን፣ ሽግር የለን። ዓይኒ ሕተቶ እሞ፣ ቀጽል ሕተቶ ደሓን፣ ጸገም የብሉን። ንከታተሎ ስለ ዘለና፣ ደሓር እንድሕር ኣለና ክነብል ኢና። ብሓፈሻ ግን ንኣቦና ወይ ኣና ተስፋይ ካብ መጠን ንላዕሊ ከመስግኖ ይፈቱ። ዋላ እቲ ደሓር ሓዘ ድዩ ዝበሃል ሒዝዋ ዝነበረ ብጣዕሚ ጽቡቕ መብርሂ። እታ ዝበላ ግን ኣገዳሲት ዝኾነት ናብ ድሕሪት ታሪኽ ተመሊስና ኩሉ በጥኖቕ ኣቢልና ክነውፅኦ ኢና ብምባል ንዝመፅእ ስጉምትና ከይዕንቅፈና ክንገድፎ ኣለና ዝበላ ኩልና ክነስምረላ ዝግባእ እዩ። ምኽንያቱ ገለ ገለ ናብ ስምዒታት ከእትዎም ዝኽእል ክኣልዮም ዝኽእል ነገራት ሰባት ክትንከፉና ስለ ዝኽእሉ ብምባል ስለ ዝኾነት ሓድነትና ንምጥርናፍ ንቕድሚት ንምግስጋስ ናይ ብሓቂ ናይ ለባማት ዘረባ ኣገዳሲት እያ፣ ኩልና ክንወስዳ ዘለና እያ። Thank you። ኦኬ፣ ታንክ ዩ፣ ታንክ ዩ። ማይንድሳይት ኣለኻ ዶ? ሕቶ ተላትካ ማይንድሳይት ሓወይ ናትካ እያ ሪጋ። ማይንድሳይት። ኣነሲ፣ ታንክ ዩ ሓይለ መንእሰይ። ኣነ ቁሩብተይ ኮመንት ክህብ ደልየ ኣለኹ። ህዝብቲ፣ ሓውና ተስፋይ ተኽለ ብቅድም ከም ጋሻና ዕዙዝ ሰላምታን ምስጋናን ይግብኦ። ብጣዕሚ ጽቡቕ ኣስተምህሮ እዩ ሂብና። ብጣዕሚ ብንጽህና ከዓ እቲ ርእይቶታት ሓንጎፋይ ኢሉ ተቐቢሉ ነቲ ሕቶታት ርእይትኡ የካፍለና ኣሎ። ብጣዕሚ ዝድነቕ ሓው፣ ጅግና፣ ኦነስት እዩ። ድምልሶ ድምልሶ እዩ ዘሎ ማለት እዩ። እዚ ብጣዕሚ ደስ ድብል እዩ። እቲ ካልእ ግን ኣንተወይ እቲ ምምሕዳር ናይ ሕድሪ ጀጋኑ ንከራር ዓዋተ ኣብዚ ጽቡቕ ኣብነታዊ ስጉምቲ እዩ። ስለዚ ሰውራ ኤርትራ ህያው ሰውራ እዩ። ሰውራ ናይ ህዝቢ እዩ። ሰውራ ናይ ኤርትራውያን እዩ። ሰውራ ናይ ሓቅነት እዩ። ልክዕ፣ ምሻለኩም ሓምድ እድሪስ ዓዋተ ሲ ፊክሽን ኣይኮነን። ሓምድ እድሪስ ዓዋተ ሓውና ኤርትራዊ ጅግና ኣቦና፣ ከምኡ እውን ስድራ ቤት ዝነበርዎ፣ ደቂ ቆልዑ ዝነበሩ፣ ናይ ህዝቢ ኤርትራ ጉዳይ ይዓጠኒ ኢሉ ከይተዳህለ ንሓያል ኣብቲ ዞናቲ ደጓዕብዕ ዝነበረ ንሃይለ ስላሴ ክምክት ኢሉ ካብቶም መጀመርያ ኣቦታትና ኮይኑ ኣብ ጎቦ ኣዳል ከይዱ እታ ምልክት ናይ ሓርነትና ዝኾነት ጥይት ዝሰደደ እዩ። ስለዚ ጎቦ ኣዳል ከዓ ኣላ የላን ዝብሉ ህውታትያ እንተበዝሑ እንታይ ጥራሕ እዮም ሒዞም ዝኸዱ? ንፋስ ዓሚኾም እዮም ዝኸዱ። ክቡራት ኣሕዋት፣ ጎቦ ኣዳል ኣሎ፣ ዓዋተ ኣሎ፣ ከራር ዓዋተ ኣሎ። እቶም ደቂ ዓዋተ ከዓ ኩላህና ኣለና። ስለዚ እዚኣ እየ ክብል ደልየ። እቲኣ ናይ ሕቶ ናይ ሓይለ መንእሰይ ብጣዕሚ ጽቡቕ። ክቡር ሓው ሓዘት ዘምጽኦ ከዓ የስ፣ ሰውራና ተሰሪቑ ተጨውዩ ናብ ዋናታቱ ክንመልሶ ኣለና። ነጻነት ኤርትራ ንኤርትራውያን፣ ኤርትራውያን ዋናታቱ ክኾኑ ኣለዎም። ሕጂ እንታይ ማለት እየ? እዞም ኩሎም ንኤርትራ ኢሎም ኣሕዋትና፣ እዞም ኩሎም ንኤርትራ ኢሎም ዝተጋደሉ ኣሕዋትና፣ እዚ ኩሉ ህዝብና ዝተኻፈሎ ሰውራ እዚ ናቱ ክገብሮ ኣለዎ። እቲ ውፅኢት ናይዚ ሰውራ እዚ ናብ ህዝቢ ክምለስ ኣለዎ። ሕጂ እቲ ሓይሊ መንእሰይ ዝሓተትካ ሕቶ ፅቡቕ ኣገዳሲ ሕቶ እዩ፣ ክንመራመረሉ ኣለና። እቲ ቀደም ዝገበርናዮ ፖለቲካዊ ጌጋታት፣ ፎር ኤግዛምፕል ንእስያስ እንዳፈለጥናዮ ከለና ሸለል ኢልካ ምሕላፍ ዓብይ ኮስት ዋጋ የኽፍለና ኣሎ ማለት እዩ። ኣነ ሓወይ ተስፋይ ተኽለ፣ ንኣብነት ዘምፃ ሓቁ እዩ። ንኣብነት ኣነስ ደጋፊ ናይ እስያስ እየ ገለ ኢሉ። ሕጂ ከምዚ ዝኣመሰለ ሃዋህው ነይርና። ስለምንታይ ከምኡ ኮይኑ ሰብ ኢልና ግን ክንሓስብ ኣለና። እቲ ፕሮፓጋንዳ ናይ ሃይለ ስላሴ ከቢድ ምንባሩ፣ ፕሮፓጋንዳ ናይ እስያስ፣ ንእስያስ ንገዛእሱ እስያስ ክኸውን ዝገበረ ፕሮፓጋንዳ ከም ዝነበረ ከዓ ክርዳኣና ኣለዎ። ስለዚ ሓዘት እውን ዝጠቀሳ ነጥቢ ብጣዕሚ ኣገዳሲት ኮይና ረኺበያ ኣነ። እንታይ እዩ እቲ ኣብ ልዕሊ ተጋድሎ ሓርነት ኤርትራ ዝተገብረ፣ ኣብ ልዕሊ ኤርትራውያን ተገብረ ናይ ምፅናት ዘመተ እዩ። ብኡ ጀሚሩ ማለት ወይ ብኡ in the middle ማለት እዩ። እቲ ምጅማር እኳ ዋላ ኣብ ውሽጢ ህዝባዊ ግንባር ዝነበሩ ኣሕዋትና ጀሚሩ እቲ ምፅናት፣ ንኣብነት መንካዕ ዶ የሚን ዶ ገለ ዶ እንዳበልካ ነቶም ኤርትራውያን፣ ጀንወን ኤርትራውያን ኣብ ውሽጢ ህዝባዊ ሓይልታት ወይ ህዝባዊ ግንባር ዝነበሩ እውን ብኦም እንዲ ጀሚሩ። ደሓር ከዓ ተጋድሎ ሓርነት ኤርትራ ከዓ ከልግስ ኣሎ። ሕጂ እቲ ዘመተ ኣብ ልዕሊ ኤርትራውያን ብእስያስን ጃንድኡን ብተሓባበርቱን ንነዊሕ ግዜ ክኸይድ ዝፀንሐ እዩ። ስለዚ እቲ ሓዚ ዝበሎ ሓቂ እዩ። ስለዚ ከም ኤርትራውያን ሕጂ ንሕና እንታይ እዩ ዘገድሰና ማለት እዩ? ጉዳይና ጉዳይ ናይ ፍትሒ ምዃኑ ተረዲእና፣ ታሪኽና ብግቡእ መርሚርና ክንመሃረሉ እምበር ክንበኣሰሉ ኣይኮነን። ክንዛተየሉ እምበር ክንቋየቆሉ ኣይኮነን። ክንሰርሓሉ እምበር ኮፍ ኢልና ከዓ ብኡ ክንቋየቕ ስራሕና ክንገድፍ ማለት ኣይኮነን። ግን እዚ ብጣዕሚ ዓብዪ መዓልቲ እዩ ንዓይ፣ ብጣዕሚ ፅቡቕ። ከምዚ ኢሉ ምምሕዳር ናይ ሕድሪ ጀጋኑ ነዛ መዓልቲ እዚኣ ብኣገደስቲ ገደስቲ ባእታታት ኣብቲ ገድልና ዓብዪ ኣበርክቶ ዝገበሩ ሰባት ደስ ዝብል መዓልቲ እሞ ምስጋና ብፍላይ ነዚ ዘዳለኹም መስከረም ሓብትና ወይ ከዓ ትርሓስ ሓብትና ብጣዕሚ ክትነኣድ ኣለዋ። ሓይሊ መንእሰይ ኩልኹም እቶም ነዚ ተሓባቢርኩም ነዛ መዓልቲ እዚኣ፣ ከምኡ እውን ኣጋይሽና ንኣብነት ከም በዓል ተስፋይ ተኽለ ሓውና፣ ዓብዪ ሓውና፣ ነዚ ካብ ስርሑ ከካፍለና፣ ሓውና ከራር ዓዋተ፣ ዶክተር ዓዋተ፣ ዶክተር ከራር ዓዋተ እውን ምስ ኣሕዋተይ እታ ትከኣለኒ መፅየ ክሰምዖም ከካፍሎም ምባሉ ብጣዕሚ ዝሕጎስ እዩ። ሕጉስ መዓልቲ እዩ። እስከ እዚስ ምልክት ናይ ክስታይ ይግበረልና፣ ምልክት ናይ ዝመፅእ ፅቡቕ ግዜ ይግበረልና። ከምዚ ኢልና ከዓ ኩላና ተሓቋቒፍና ቆላ ከበሳ፣ መታሕት ከበሳ፣ ሰሜን፣ ምዕራብ፣ ደቡብ፣ ምብራቕ ኩላና ብሓንሳእ ብሓንቲ ኢድ ዘይተዳግም ፅፍዒት ንወፅዓ ከምቲ ቅድሚ ሕጂ ዝገበርናዮ ዘይተዳግም ፅፍዒት ንሃይለ ስላሴን ንደርግን ዝሃብናዮ፣ ሕጂ ከዓ ዘይተዳግም ፅፍዒት ንእሳያስን ጃንድኡን። እሞ ኣነ ኣብዚኣ ወዲአ ኣለኹ። ማይክ። ታንኪዩ፣ ታንኪዩ ክቡር ሓውና ማይንድሳይት። ይስማዕ ኩሉ ተስፋ ገብር፣ ይስማዕ ኩሉ። ጋሻና ሰምዓኒ እንድሕር ኣለኻ፣ ምስ ኩሉ ኣኽብሮት ብትሕትና ክሓትት ስማዕ እንድሕር። ኦኬ፣ ሕጂ እውን እታ ሕቶይ ክቡር ጋሻና፣ ደሓን ርእይቶ እውን ክትበላ ትኽእል ኢኻ። ብርእይቶ ክስታይ ክመልስ። ከምቲኣ ናይ ዓንተወይ ዝነበረት ሸለልትነት ናብኣ እየ ክምለስ፣ ግን ኣቐድም ኣቢለ ዓመታት ክምለስ ማለት እዩ።